إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بلغ الرسالة وأدى الأمانة ونصح الأمة وجاهد في الله حق جهاده، فصلاة ربي وتسليماته عليه وعلى من استن بسنته واقتفى أثره واهتدى بهديه إلى يوم الدين، وبعد. ዝኸበርኩም ኣሕዋት፣ السلام عليكم ورحمة الله وبركاته. እንሆ ሎም መዓልቲ ካብ ኣያ መበል 187 ሱረት ኣል ዕምራን፣ ካብዛ ኣያ እዚኣ ጀሚርና እንሻ ኣላህ ሎም መዓልቲ ክንፍስር ኢና። ቅድሚ ምፍሳርና ድማ ነተን ሎም መዓልቲ ንፍስረን ኣያታት ንቐርእ ከምቲ ዝለመድናዮ ማለት እዩ። يقول الله سبحانه وتعالى بعد أعوذ بالله من الشيطان الرجيم: وإذ أخذ الله ميثاق الذين أوتوا الكتاب لتبيننه للناس ولا تكتمونه، لتبيننه للناس ولا تكتمونه فنبذوه وراء ظهورهم واشتروا به ثمنا قليلا فبئس ما يشترون. لا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا فلا تحسبنهم بمفازة من العذاب ولهم عذاب أليم. ولله ملك السماوات والأرض والله على كل شيء قدير. إن في خلق السماوات والأرض واختلاف الليل والنهار لآيات لأولي الألباب. الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا، ربنا ما خلقت هذا باطلا سبحانك فقنا عذاب النار. ربنا إنك من تدخل النار فقد أخزيته وما للظالمين من أنصار. ربنا إننا سمعنا مناديا ينادي للإيمان أن آمنوا بربكم. ربكم فآمنا ربنا فاغفر لنا ذنوبنا وكفر عنا سيئاتنا وتوفنا مع الأبرار. ربنا وآتنا ما وعدتنا على رسلك ولا تخزنا يوم القيامة إنك لا تخلف الميعاد. فاستجاب لهم ربهم أني لا أضيع عمل عامل منكم من ذكر أو أنثى. فاستجاب لهم ربهم أني لا أضيع عمل عامل منكم من ذكر أو أنثى بعضكم من بعض. فالذين هاجروا وأخرجوا من ديارهم وأوذوا في سبيلي وقاتلوا وقتلوا لأكفرن عنهم سيئاتهم وقاتلوا وقتلوا لأكفرن عنهم سيئاتهم ولأدخلنهم جنات تجري من تحتها الأنهار. جنات تجري من تحتها الأنهار ثوابا من عند الله والله عنده حسن الثواب. እንሻኣላህ ሎም መዓልቲ እዘን ዝሰማዕናየን ኣያታት ክንትንትን ኢና። ረቢ ኣብቲ እንብሎ ቃላትን እንዛረቦ እውን ምሳና ክኸውንን ክደግፈናን ድማ ዱዓ ንገብር። يقول الله سبحانه وتعالى: وإذ أخذ الله ميثاق الذين أوتوا الكتاب لتبيننه للناس ولا تكتمونه فنبذوه وراء ظهورهم واشتروا به ثمنا قليلا فبئس ما يشترون. ኣላህ ስብሓነሁ ወተዓላ ኣብዛ ኣያ እዚኣ ነቶም ካብ ኣላህ ስብሓነሁ ወተዓላ ቃልን ውዕልን ተቐቢሎም ዝነበሩ፣ ቃል እውን ኣትዮም ዝነበሩ፣ ነዞም ሰባት እዚኦም፣ ነቶም ኣህለል ኪታብ ማለት እዩ፣ ኣይሁዳውያንን ክርስትያንን፣ ነዞም ሰባት እዚኦም ኣላህ ስብሓነሁ ወተዓላ ይገንሖምን ይግስጾምን ማለት እዩ በዛ ኣያ እዚኣ። ከምኡ እውን ተህዲድ ይህድዶም ማለት እዩ። ምኽንያቱ እቲ ዝኣተዎ ውዕል እንታይ እዩ ነይሩ? እቲ ኣላህ ስብሓነሁ ወተዓላ ዘውረደሎም ክታብ፣ እቲ ኣላህ ስብሓነሁ ወተዓላ ዝለገሰሎም መጽሓፍ፣ ነዚ መጽሓፍ እዚ በቲ ኣላህ ስብሓነሁ ወተዓላ ዘውረዶ ንገዛእ ርእሶም ቀጥ ኣቢሎም ነብሶም ሒዞም፣ እቲ ኣብዚ ክታብ ዘሎ እውን ከምቲ ተማሃርዎን ከምቲ ልክዕ እቶም ኣንብያ ሒዞሞ ዝመጹ፣ እቶም ልኡኻት ኣላህ ስብሓነሁ ወተዓላ ሒዞሞ ዝመጹ ከመሓላልፍዎን ክገልጽዎን ነቶም ካልኣይ ወለዶ ዝመጹ ነቲ ካልእ ሰብ ከረድእዎ እዩ እቲ ቃል ኣትዮሞ ዝነበሩ። እዞም ሰባት እዚኦም ካብቲ ቃላት ኣትዮሞ ዝነበሩ ድማ እቲ ክታብ ሒዝዎ ዝመጸ ድማ ነቢና ሙሓመድ ሰለላሁ ዐለይሂ ወሰለም ልኡኽ ከም ምዃኑ፣ ናይ መጨረሻ ነቢ ከም ምዃኑ፣ እቲ ሒዝዎ ዝመጽእ ዲን እውን ናይ መጨረሻ ዲን ኮይኑ፣ ነቲ ዝሓለፈ ኩሉ ሃይማኖታት፣ ነቲ ዝሓለፈ ኩሉ ኣንብያ ሒዞሞ ዝመጹ ንዕኡ ሰሪዙ፣ ሓቀኛ ሃይማኖት ከም ምዃኑ ዘብርህ ኣብቲ ክታቦም ነይሩ። ነዚ ጉዳይ እዚ እውን ከብርህዎ እዮም ቃል ኣትዮም ነይሮም። ግን ኣብ ክንድዚ እዞም ሰባት እዚኦም ነቲ ተዋህብዎ ትምህርትን ዝቐሰምዎ ፍልጠትን ንኹሉ ነዚ ሓቢኦም፣ ነቲ ኣላህ ስብሓነሁ ወተዓላ እቲ ቃል ኣትዮሞ ዝነበሩ ቃል፣ እቲ እቲ ከቢድ ቃል፣ ምስ ኣላህ ስብሓነሁ ወተዓላ ገይሮሞ ዝነበሩ ኪዳን ንዕኡ ረሲዖም እንታይ ክገብሩ ኣትዮም ማለት እዩ? ኣብ ክንዲ ነቲ ክታብ ዝወረደ ንዕኡ ዝገልጹን እቲ ሓቂ እንታይ ከም ምዃኑን ዘብርሁን እንታይ ክገብሩ ጀሚሮም? ክሓብኡ ጀሚሮም ማለት እዩ። እቲ ኣላህ ስብሓነሁ ወተዓላ ዝኣተዎ ቃል ልክዕ ነቲ ክታብ ነቲ ሓቀኛ ጽሑፍ ዘሎ ናበይ ደርብዮሞ ማለት እዩ? ንዝባኖም ደርብዮሞ። ለቱበይኑነሁ ሊናሲ ወላ ተክቱሙነሁ፣ ፈጺምኩም ክትሓብእዎ የብልኩምን፣ እንታይ ደኣ ክትገልጹሎም ኣለኩም ኢሉ ኣላህ ስብሓነሁ ወተዓላ እዚ ውዕል እዚ ኣትይውሎም ነይሩ ማለት እዩ። ግን እዞም ሰባት እዚኦም ከምቲ ኣላህ ስብሓነሁ ወተዓላ ዝበሎ ፈነበዙሁ ወራአ ዙሁሪሂም፣ ግልጽ እውን ኣይበልዎን ማለት እዩ። ካብ ዝኸፍእ ክታብ ኣላህ ስብሓነሁ ወተዓላ ኣብ ዝባንካ ክትድርቢ ከለኻ ገጽካ ንመን ሂብካ ማለት እዩ? ነቲ ኣላህ ስብሓነሁ ወተዓላ ዘየውረዶ ክታብ ኮይኑ ወይ ከኣ ንኻልእ ነቲ ናትካ ዊንታን ሻህዋትን ንዕኡ ጥራይ ገጽካ ሂብካ ማለት እዩ። ከም ዘየሎ ጌርካ ረሲዕካ ማለት፣ ፈነበዙሁ ወራአ ዙሁሪሂም፣ ኣብ ዝባኖም ደርብዮም፣ ወሽተረው ብሂ ተመነን ቀሊላ፣ ኣብ ክንድኡ፣ ኣብ ክንዲ እቲ ናይ የውመል ቅያማ ሰናይን ናይቲ ሓቂ ሒዞም ዝጸንሑ በቲ ውሑድ ዋጋ ኣብ ኣዱንያ ብናይ ኣዱንያ ራህዋን ብናይ ኣዱንያ ደስታን ብናይ ኣዱንያ ስምዒትን ብእኡ ነቲ ሓቂ ሸይጦም ነቲ ናይ ኣዱንያ ጥራይ ኣትሪፎም። ፈነበዙሁ ወራአ ዙሁሪሂም ወሽተረው ብሂ ተመነን ቀሊላ። መህማ ኡቱ ፊ ዱንያ፣ ዝተዋሃቡ እንተተዋሃቡ ገንዘብ ይኹን ስልጣን ይኹን እንተተዋሃቡ ወላ እውን ክብሪ እንተተዋሃቡ ከምቲ ናይ ጽባሕ ንግሆ ኣብ የውመል ቅያማ ዘሎ ክብርን መዝነትን ኣብ ጽባሕ ንግሆ ዘሎ ደስታን ፍስሃን ኣይክኸውንን እዩ። ዝተዋህቡ እንተዋህቡ ኣብ ኣዱንያ ውሑድ ስለ ዝሕሰብ ኣላህ ስብሓነሁ ወተዓላ ወሽተረው ብሂ ተመነን ቀሊላ፣ ብሕሱር ዋጋ ብውሑድ ዋጋ ነቲ ሓቂ ሸይጦሞ ማለት እዩ። ምኽንያቱ ብናይ ኣዱንያ ደስታን ብናይ ኣዱንያ ራህዋን ናይ ኣዱንያ ጥራይ ንኽረኽቡ ገጾምን ድልየቶምን ነዱንያ ጥራይ ሂቦም ነቲ ኣላህ ስብሓነሁ ወተዓላ ዝሃቦም ትእዛዝ ኣብ ዝባኖም ደርብዮም። ስለዚ እንታይ ይብል ኣላህ ስብሓነሁ ወተዓላ? ፈቢእሰ ማ የሽተሩን። እቲ ዝበኣሰን እቲ ዝኸፍአን ሒዞሞ ዘለዉ፣ ዋጋ ከፊሎም ገዚኦሞ ዘለዉ፣ እቲ እዞም ሰባት እዚኦም ሒዞሞ ዘለዉ እዮም። ስለዚ እቲ ናይ ኣዱንያ ጥራይ ደልዮም ነቲ ናይ ኣኼራ ገዲፎም እሞ ኣብ ክንዲ እቲ ልዑልን ክቡርን ቦታ በቲ ትሑትን ሕሱርን ቦታ ሸይጦሞ። በዛ ኣዱንያ ንኣኼራ ሸይጦማ ማለት እዩ። ፈታ ዝገበርዋ መሸጣን እታ ዝገበርዋ ዕዳጋን ዝኸፍአት ዕዳጋ እያ ነይራ፣ ዝወሓደት እውን እያ ነይራ። እዚ እውን ኣብ ርእሲ እቲ ንዕኦም ከብርሃልና ከሎ፣ እቲ ጠባያቶም፣ እቲ ዝገበርዎ ጌጋ ከብርሃልና ከሎ፣ ንዓና እውን የጠንቅቐና ማለት እዩ። ኣንቱም ዑለማእ፣ ኣንቱም ዝተምሃርኩም ሰባት፣ ልክዕ ከምቲ ኣይሁዳውያን፣ ከምቲ ኣህሊ ክታብ ዝገበርዎ ክትገብሩ የብልኩምን፣ ክትጥንቀቑ ኣለኩም። እዚ መጠንቀቕታ እዩ ንዓኹም። ስለዚ ካብቲ እሶም ዝገብርዎ ዝነበሩ ተጠንቀቑ፣ እቲ ኣካይድኦም ኣይትከተሉ። እንታይ ደኣ፣ እንተ ደኣ ትፈልጥዎ ዕልሚ ኣሎ ኮይኑ፣ ትፈልጥዎ ተምሃርኩሞን ዝቐሰምኩሞን ፍልጠት ኣሎ ኮይኑ፣ ንኹሉ ሰብ ከተፍልጦን ከተረድኦን እዩ እቲ ግቡእ። ኣላህ ስብሓነሁ ወተዓላ ጠቓሚ ዕልሚ፣ ፋይዳ ዘለዎ ዕልሚ ሂቡካ፣ ነዚ ዕልሚ እዚ ፈጺምካ ክትሓብኦ የብልካን። እንታይ ደኣ፣ ከምቲ ኣላህ ስብሓነሁ ወተዓላ ዝኣዘዘካ ክትዝርግሖን ናብ ኩሉ ከተናውጾን እዩ ዘለካ። የቁል ነቢይ ሰለላሁ ዐለይሂ ወሰለም፣ መን ሱኢለ ዐን ዕልሚን ፈከተመሁ ኡልጂመ የውመል ቅያመ ቢሊጃሚን ሚን ናር። ካብ ዝኸፍእ እሞ እንታይ ኣሎ? ሓደ ሰብ እንተ ደኣ ኣላህ ስብሓነሁ ወተዓላ ዕልሚ ሂብዎ፣ ፍልጠት ሂብዎ፣ እሞ ኸኣ እዚ ሰብ እዚ እንተ ተሓቲቱ፣ ኣንታ ፉላን፣ ከዛ ከምዛን ከምዚኣንሲ ኣላህ ስብሓነሁ ወተዓላ እንታይ እዩ ዝብል? ኣብቲ ሸርዒ እንታይ እያ ትብል? ኢሉ ተሓቲቱ፣ እሞ ነዛ ዝፈልጣ ሓቂ እንተ ደኣ ዘይገለጻ ወይ ከኣ እንተ ደኣ ሓቢእዋ፣ ማለትሲ ካልእ መልሲ እንተ ደኣ ሂቡላ፣ ኣላህ ስብሓነሁ ወተዓላ ነዚ ሰብ እዚ እንታይ ይብል ኣሎ ኣብ የውመል ቅያማ? ኡልጂመ የውመል ቅያማ ቢሊጃሚን ሚን ናር። ከምታ ኣብዛ ኣዱንያ ኣፉ ዝለጎመ፣ የውመል ቅያማ ኣላህ ስብሓነሁ ወተዓላ ብእሳተ ጀሃነም፣ ብሓዊ ብእሳት ገይሩ ልጓም ክገብረሉ እዩ። ወልጀዛእ ሚን ጅንሲል ዓመል፣ ከምታ ዝገበርካያ ጽባሕ ንግሆ ከምኣ ትጸንሓካ ማለት እዩ። እታ ሓቂ እናፈለጥካያ ከለኻ ኣፍካ ሓቲምካ፣ ሓቂ እናፈለጥካ ከለኻ ድማ ነታ ሓቂ ገዲፍካ ካልእ ዘይከውን ተዛሪብካ፣ ጽባሕ ንግሆ ኣላህ ስብሓነሁ ወተዓላ በዛ ዝገበርካያ ኣፍካ ዝለጎምካያ ኣላህ ስብሓነሁ ወተዓላ እውን ኣፍካ ክለጉመካ እዩ። ስለዚ እዚ እውን ንዓና ንኹላህና እንተ ደኣ ሓንቲ ኣያ፣ ሓንቲ ሓዲስ፣ እንተ ደኣ ሓንቲ ናይ ሸርዒ ነገር ንፈልጥ እንተ ደኣ ኮይንና፣ ናብቶም ካልኦት፣ ናብቶም ዘይፈልጡ ንኽነብጽሓ። ብሕልፊ እንተ ደኣ ተሓቲትካ፣ ብሕልፊ ኸኣ እንተ ደኣ ኣብቲ ዕልሚ ዘይብሉ ቦታ እንተ ደኣ ኣለኻ ኮይንካ፣ ነቲ ሒዝካዮ ዘለኻ ዕልሚ ከተብጽሖ ግዴታ ይኸውን ማለት እዩ። እንተ ደኣ ዘየብጻሕካዮ ግን፣ እዚ ከምዚ ዝኣመሰለ ከምዚ ሎም መዓልቲ ዝጠቐስናዮ መቕጻዕቲ ይጽበየካ ኣሎ። እዚ እውን ልክዕ ከምቶም ኣይሁዳውያን መሲልካ ማለት እዩ፣ እቲ ናቶም ጠባይ ተኸቲልካ ትኸይድ ኣለኻ ማለት እዩ። ከምቲ እሶም ነቲ ኣላህ ስብሓነሁ ወተዓላ ዝኣዘዞም ነቲ ዝኣተውሉ ውዕል ንዕኡ ዘየኽበሩ ንዕኡ ዝጠለሙ፣ እስኻ እውን ውዕል ኣላህ ስብሓነሁ ወተዓላ ትጠልም ኣለኻ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ ብዝያዳ እውን ነዞም ኣይሁዳውያን ዝገብርዎ ዝነበሩ ከመይ ከም ዝነበረ እውን ኣላህ ስብሓነሁ ወተዓላ ይጠቕሰልና ማለት እዩ። ويقول الله سبحانه وتعالى: لا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا فلا تحسبنهم بمفازة من العذاب ولهم عذاب أليم. لا تحسبن الذين يفرحون، أي يا محمد وأيها المؤمن، لا تحسبن الذين يفرحون بما أتوا، በቲ ዝገበርዎ ጌጋ ደስ ዝብሎምን ዝሕጎሱን፣ ሰዋእን እዚ ጌጋ እዚ ብቓሎም ይኹን ብግብሪ ይኹን ዝገበርዎ፣ እዞም ሰባት እዚኦም በዚ ነገር ዝሕጎሱ እንተ ደኣ ኮይኖም፣ እዞም ሰባት እዚኦም ኣብ ቅኑዕ ዘለዉ ኣይምሰልካ። ከምኡ እውን ከመይ እዮም ነይሮም? እዞም ሰባት እዚኦም ድማ ካብቲ ጠባያቶም እንታይ ነይሩ? ويحبون أن يحمدوا بما لم يفعلوا. يقول ابن كثير: يعني المرائين المتكثرين بما لم يعطوا. በቲ ዘይብሎም ዘይገበርዎ ነገር ንገብሮ ኢና፣ ሰናይ እናበሉ፣ እሞ ኸዓ ንዓና ኣመስግኑና፣ ንሕና ኢና ኣብ ጽቡቕ ዘለና ዝብሉ ሰባት እንተ ደኣ ኮይኖም፣ እዞም ሰባት እዚኦም ኣብ ቅኑዕ የለውን ማለት እዩ። ማለት እቲ ሙራኢ፣ እቲ ሙናፍቕ፣ እቲ ብደገ ደገ ኣነ ጽቡቕ ገብር ኣለኹ እንደ በዓል ጽቡቕ እየ ዝብል፣ ግን ብውሽጡ ጽቡቕ ኣይኮነን፣ ላኖ ቅኑዕ ኣይኮነን ዘሎ፣ ብኣፉ ጥራይ ዝብል ዘሎ ደኣ እምበር ልቡ ቅኑዕ ስለ ዘይኮነ፣ እዚ ሰብ እዚ ሕጂ ኣላህ ስብሓነሁ ወተዓላ እንታይ ዓይነት መቕጻዕቲ ከም ዝጽበዮ ኣብዛ ኣያ እዚኣ የብርሃልና ኣሎ። وفي الصحيحين يقول النبي صلى الله عليه وسلم: من ادعى دعوة كاذبة ليتكثر بها لم يزده الله إلا قلة. ሓደ ሰብ ዘየለዎ ዘይብሉ እንከሎ፣ ኣነ ከምዚ እየ፣ ኣነ ከምዚ ገባሪ እየ እንተ ደኣ ዝብል ኮይኑ፣ እሞ ኸዓ ነዚ ነገር እዚ ዝብሎ ዘሎ ምእንቲ ሰብ ከመስግኖን በዓል ጽቡቕ እዩ፣ በዓል ኸይር እዩ ክብል፣ ወይ ከዓ ካልእ ነገራት ንኽረኽበሉ፣ ካልእ ጥቕሚ ንኽረኽበሉ እንተ ደኣ ዝገብሮ ኮይኑ፣ ኣላህ ስብሓነሁ ወተዓላ እቲ ንዝያዳ እንዲ ሓሲቡ ነይሩ፣ ኣላህ ስብሓነሁ ወተዓላ እቲ ትምኒቱ ኩሉ ንታሕቲ ንጉድለት ክገብሮ እዩ። ويقول النبي صلى الله عليه وسلم في حديث آخر: المتشبع بما لم يعط كلابس ثوبي زور. ልክዕ ሓደ ሰብ እንተ ደኣ ብዘይብሉ ዝኾርዕ ኮይኑ ማለት እዩ፣ ዘይብሉ እንከሎ እሞ ኸዓ ብዝያዳ ይኾርዕ፣ ብዘይብሉ ዝኾርዕ እንተ ደኣ ኮይኑ፣ ልክዕ كلابس ثوبي زور፣ ያኒ ዘይናቱ ክዳን ተኸድነ ማለት እዩ። ስለዚ ብዘይናትካ ክትኮርዕ እንከለኻ ኩሉ ግዜ፣ እሞ ኸዓ ኣነ ከምዚ ከምዚ ኢልካ፣ እሞ እንታይ የድሊ ብርእሲኡ ድማ ሰብ ከመስግነካ፣ ክውድሰካ፣ ንፉዕ፣ ጽቡቕ ንኽብለካ። ንስኻ ኣስለን እቲ ናትካ ኣይኮነን፣ ብዘይናትካ ኢኻ ትኾርዕ ዘለኻ። እቲ ትገብሮ ዘለኻ ጌጋ ከይኣኽለካ እንታይ ትጠልብ ኣለኻ ማለት እዩ? እንደገና ክትምስገን፣ በዓል ጽቡቕ እንድዩ፣ በዓል ኸይር እንድዩ ክትበሃል። እዛ ኣያ እዚኣ ዑለማ ክዛረቡ እንከለዉ ብዙሕ ጠንቅታት ወይ ከዓ እቲ ቀንዲ ነገር ነዛ ኣያ እዚኣ ክትወርድ ወይ ከዓ ንምንታይ ብዛዕባ መን እያ ትዛረብ ኢሎም ክጠቕሱ እንከለዉ ይብሉ፣ ፊንሓስ ወኡሰይብዕ ዝበሃሉ ካብቶም ምሁራት ሊቃውንቲ ናይ ኣይሁዳውያን ነይሮም። እሶም ሕጂ ኩሉ ግዜ ብምንታይ ይሕጎሱ ነይሮም? ويفرحون بما لم፣ በቲ ንሰብ ዘጥፍእዎ ዘለዉ፣ በቲ ጌጋ ትምህርቲ ዝምህርዎ ዘለዉ ደስ ይብሎም ነይሩ፣ መንፈዓቲ ይመስሎም ነይሩ። ስለዚ እዛ ኣያ እዚኣ ንፍዓት መሲልዎም፣ እዛ ኣያ እዚኣ ንዕኦም ትወቅስ እያ ይብሉ። أو يقولوا أن هذه الآية مقصود እቲ ነቶም ኣይሁዳውያን ንኹሎም ጥራይ፣ ንኹሎም እያ ተርኢ፣ ናዚ ሓደ ንኽልተን ኣይኮነትን፣ ንኹሎም። ምኽንያቱ ኩሎም እንታይ እዮም ነይሮም? በቲ ነቲ ሰብ ዘጥፍእዎ ዘለዉ፣ ማለት ንክታብ ኣላህ ስብሓነሁ ወተዓላ ለዋዊጦም ቀያይሮም፣ እሞ ኸዓ እቲ ሰብ እዚኦምሲ ሰብ ክታብ እዮም፣ ክታቦም ሒዞም ኣለዉ እናበለ ክውድሶም እንከሎ፣ እሶም ለዊጦሞ እዮም ዘለዉ። እሞ ሰብ ሕጂ በቲ ዝገበርናዮ፣ ንሕና ዝገበርናዮስ ገና ኣይፈለጠናን ኣሎ፣ እሞ የመስግነና እዩ ዘሎ ኢሎም በቲ ዝገበርዎ፣ በቲ ገይሮሞ ዘለዉ ወንጀል ይሕጎሱ። ኣብ ርእሲኡ ድማ እቲ ሰብ ንኽውድሶምን፣ ምሁራት እዮም፣ ፈላጣት እዮም ንኽብሉ ድማ ይሕጎሱ። ምኽንያቱ ኣብቲ ግዜ እቲ ኣህለል ኪታብ ተባሂሎም እሶም እዮም፣ ኣብ መዲና እቶም ካብ ኣላህ ስብሓነሁ ወተዓላ ካብ ሰማይ ዝወረደ ኪታብ ዘለዎም ተባሂሎም ብኡ የኽብርዎም ነይሮም ማለት እዩ። ስለዚ እዚ ምስጋናን እዚ ክብረትን ክለብሱ ኣብ ርእሲኡ ድማ ነቲ ኪታብ ውሽጢ ውሽጢ ንኽልውጡ እንከለዉ ደስ ዝብሎም ስለ ዝነበረ ኣላህ ስብሓነሁ ወተዓላ ነዚኦም እዩ ዝጠቕሰልና ዘሎ ኣብዛ ኣያ እዚኣ። روى الإمام أحمد أن مروان قال اذهب يا رافع لبوابه። ራፍዕ ዝበሃል ኣብቲ ሓላዊ ነይሩ ማለት እዩ፣ ዘበኛ ማለት እዩ። إلى ابن عباس፣ ናብ እብን ዓባስ ከይድካ ተዛረቦ። لئن كان كل امرئ منا فرح بما أتى وأحب أن يحمد بما لم يفعل معذبا لنعذبن أجمعون ኢሉ ሓቲቱ። እንተ ደኣ ከምዚ ኮይኑስ እሞ እዚኣ እውን ንዓና ትርኢ እያ ገለ ኢሉ ተዛሪቡ ማለት እዩ። መርዋን እዚ ኸሊፋ ኣብ ግዜ ደውላ ኣልኡመውያ ዝነበረ ማለት እዩ። قال وما لكم وهذه። እብን ዓባስ ሕጂ እንታይ ይብል ኣሎ? እዚስ ንዓኹም ዘርኢ ኣይኮነን፣ እቲ ቀንዲ ነቶም ኣህለል ኪታብ እዩ ዘርኢ ነይሩ። فتلا قوله تعالى እብን ዓባስ إنما نزلت هذه الآية في أهل الكتاب ኢልዎ ማለት እዩ። እዛ ኣያ እዚኣ ናብቶም ኣህል ኪታብ እያ ወሪዳ። እንታይ ኢሉ ነዛ ኣያ እዚኣ ቀሪኡ? وإذ أخذ الله ميثاق الذين أوتوا الكتاب لتبيننه للناس ولا تكتمونه فنبذوه وراء ظهورهم واشتروا به ثمنا قليلا فبئس ما يشترون ولا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا። فأيضا ابن عباس ይብል፣ قال ابن عباس سألهم النبي صلى الله عليه وسلم፣ ኣብ ግዜ ነቢና ሙሓመድ صلى الله عليه وسلم እተገብረ ይጠቅስ ማለት እዩ። سألهم النبي صلى الله عليه وسلم عن شيء። ነቢ صلى الله عليه وسلم ሓደ ሓደ ግዜ ናብቶም ኣይሁዳውያን ከይዱ እዚኣን እዚኣንሲ ኣብቲ ክታብኩም ኣላህ ስብሓነሁ ወተዓላ እንታይ እንታይ ይብለኩም? ምኽንያቱ ነቢ صلى الله عليه وسلم እንታይ ይደሊ ነይሩ ማለት እዩ? መትሓዚ ንዕኦም መትሓዚ ንክትከውን ፈልጥ እዩ። እቲ ቅኑዕ ቅኑዕ ኣያታትን እቲ ምስ እስልምና ዝቀራረብ ከም ዘሎ ኣብቲ ክታቦም፣ ኣላህ ስብሓነሁ ወተዓላ እውን ብነቢ መሓመድ صلى الله عليه وسلم ክኣምኑ ከም ዘለዎም፣ ብእስልምና ክኣምኑ ከም ዘለዎም እዚ መርትዖታት ከም ዘሎ ስለ ዝፈልጥ ዝነበረ ነቢና መሓመድ صلى الله عليه وسلم ይሓቶም ነይሩ ማለት እዩ። ሕጂ ሓንቲ መዓልቲ ይሓቶም፣ سألهم النبي عن شيء فكتموه إياه። ኩሉ ግዜ ክሓቶም እንከሎ ቅኑዕ መሊሶም ኣይፈልጡን እዮም። وأخبروه بغيره فخرجوا قد أروه أن قد أخبروه بما سألهم عنه واستحمدوا بذلك إليه وفرحوا بما أتوا من كتمانهم ما سألهم። እብን ዓባስ ይብል ማለት እዩ። ሕጂ ነዚ ኣያ ዝሸርሓልና ዘሎ ማለት እዩ። ይብል ሓደ ግዜ ነቢ صلى الله عليه وسلم ናብቶም ኣይሁዳውያን መጺኡ ብዛዕባ ሓንቲ ነገር ኣብዛ ክታብኩምስ እንታይ ትረኽቡ ኢሉ ነቢ صلى الله عليه وسلم ይሓቶም ማለት እዩ። እንታይ ኢሎም ይምልሱ? እሶም ብዘይ ኣብታ ክታቦም ዘየላ ጥውይ ኣቢሎም ካልእ ነገር ይምልሱ ማለት እዩ። እንታይ ይብሉ? ንሕና ያ ሙሓመድ ሕጂ እታ ዝሓተትካልናስ ብቕኑዕ ኢና መሊስናካ ዘለና፣ ጽቡቕ ጌርና መሊስናልካ ኣለና ኢሎም ሕጂ ከም ቅንዕቲ ገይሮም የቕርብዋ ማለት እዩ። እሶም ቅንዕቲ ኣይኮናን ትብላ ፈልጡ ኣለዉ ድማ እሶም ሓሶት ገይሮም ከም ዘቕረቡ። ኣብ ርእሲ እዚ እንታይ ክብሉ ጀምሩ ድማ እሞ ንሕናስ ሕጂ ንዓኻ ኩሉ ግዜ እቲ ሓቂ ንነግረካ ኢና እሞኒ ብጽቡቕ ዘክረና ኢኻ፣ ብጽቡቕ ጥቀሰና ኢኻ ኢሎም ንነቢና ሙሓመድ صلى الله عليه وسلم ካብኡ እንታይ ክረኽቡ ይደልዩ ማለት እዩ? ምስጋና ይጠልቡ ማለት እዩ። እሶም እቲ ጌጋ ዝገበርዎ እቲ ዝሓብእዎ ከይኣኸለ እንደገና ኣብ ርእሲ እዚ እንታይ ይጠልቡ? ክምስገኑ ማለት እዩ። ብዘይ ናቶም ብዘይገበርዎ ክምስገኑ ይጠልቡ። እብን ዓባስ ዝብል እዞም ሰባት እዚኦም በዚ እዮም ኣላህ ስብሓነሁ ወተዓላ እዛ ኣያ እዚኣ ዘውረደሎም ይብል። ከምኡ እውን روى الإمام البخاري عن أبي سعيد الخدري رضي الله عنه قال أن رجالا من المنافقين على عهد رسول الله صلى الله عليه وسلم كان إذا خرج رسول الله صلى الله عليه وسلم إلى الغزو تخلفوا عنه وفرحوا بمقعدهم خلاف رسول الله صلى الله عليه وسلم، فإذا قدم رسول الله صلى الله عليه وسلم من الغزو اعتذروا إليه وحلفوا وأحبوا أن يحمدوا بما لم يفعلوا، فنزلت هذه الآية لا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا። እዛ ሓዲስ እዚኣ እንታይ ትብል? ከምቲ ኣቡ ሰዒድ ኣልኹድሪ ዝበሎ፣ ኣብቲ ግዜ ነቢና መሓመድ صلى الله عليه وسلم ገለ ገለ ካብቶም ሙናፊቒን ነይሮም። ኣብ ግዜ ነቢና መሓመድ صلى الله عليه وسلم እንተ ደኣ ነቢና መሓመድ صلى الله عليه وسلم ንኲናት፣ ንገዝው፣ ንጂሃድ ኢሎም እንተ ደኣ ወጺኦም፣ እንታይ እዮም ዝገብሩ ነይሮም እዚኦም? ምሉቕ ምሉቕ ኢሎም ይተርፉ ነይሮም ማለት እዩ። ክተርፉ ከለዉ ሕጂ በቲ ዝገብርዎ ዘለዉ ግብሪ ሕጉሳት እዮም ነይሮም ማለት እዩ። ምኽንያቱ እንተ ደኣ ኬድናስ ክንመውት ኢና ዝብል እምነት ስለ ዝነበሮም፣ እንተ ደኣ ወጺናስ ፈርሁ ስለ ዝነበሮም፣ ገዛእ ርእሶም እውን ኢማን ኣይነበሮምን፣ ቅኑዕ ኢማን ስለ ዘይብሎም፣ እቲ ምስ ነቢና መሓመድ صلى الله عليه وسلم ምውጻእ ክሳራ ኮይኑ ስምዖም ስለ ዝነበረ፣ እተርፉ ነይሮም ማለት እዮም። በዚ ዝገብርዎ ዘሎ በዚ ተግባር እዚ በዚ እከይ ግብሪ ድማ እንታይ እዮም ሕጉሳት እዮም ነይሮም ማለት እዩ። ተሪፍና እንቋዕ ዘይከድና ኢሎም ይሕጎሱ ማለት እዩ። ነቢ ሰለላሁ ዐለይሂ ወሰለም ስርሖም ወዲኦም ምስ ተመልሱ፣ ኲናቶም ወዲኦም ምስ ተመልሱ፣ እንታይ ክገብሩ መጹ? እዞም ሕጂ ናብ ነቢና ሙሓመድ ሰለላሁ ዐለይሂ ወሰለም መጺኦም ክምሕሉን ይጥሕሉን ይጅምሩ። ያ ረሱል፣ ኣነ ዘትረፈትኒ እኮ ከምዝን ከምዝን እያ፣ ኣነ ዘትረፈትኒ እኮኒ ከምዝን ከምዝን ስለ ዝኾንኩ እዮ፣ ገዛና በይኑ ስለ ዝኾነ፣ ስድራይ በይኖም ስለ ዝኾኑ፣ ኣነ በይነይ ስለ ዝኾንኩ፣ ኣነ ወዲ ተባዕታይ ጥራይ ስለ ዝኾንኩ፣ ገለ መታት ኢሎም በትን በትን ብዘኸውንን ዘይከውንን ሕጂ ምስምሳ የቕርቡ ማለት እዩ። እዚ ከይኣክል እንታይ እዮም ደልዩ ሕጂ? ብድሕሪ እዚ እውን ኣብ ቅኑዕ ከም ዘለዉ፣ ሰብ ኢማን ከም ምዃኑ ክምስገኑ ይደልዩ ነይሮም ማለት እዩ። እቲ ስራሖም ስራሕ ሙናፍቒን እንከሎ ስራሕ ሙእሚኒን ኮይኑ ከቕርብዎ ይደልዩ፣ እሞ ኸዓ ሙእሚኒን ኢና ክብሉ ይደልዩ። ፈላህ ስብሓነሁ ወተዓላ ነዚ ጉዳይ እዚ የብርሃልና ማለት እዩ። የቁሉ እብን ስዕዲ፣ ኣብዚ ጉዳይ ዝኣቱ ድማ ካልእ ነገራት ኣሎ። እንተ ደኣ ሓደ ሰብ ኢሉ ብድዓ እንተ ደኣ ባዕሉ ብድዓ ፈጺሙ ወይ ከኣ ብድዓ ገይሩ፣ እዛ ብድዓ እዚኣ ብቃል ትኸውን ወይ ከኣ ግብራዊት ብድዓ ትኹን፣ እሞ ኸኣ ብኣኣ እንተ ደኣ ሕጉስ ኮይኑ፣ ደስ ትብሎ እንተ ደኣ ኮይና እዛ ብድዓ እዚኣ፣ ከምኡ እውን ንሰብ እናጸወዐ ንዑ ከምዚ ግበሩ ዝብሉ እንተ ደኣ ኮይኑ፣ እሞ ኸኣ እዚ እዩ እቲ ሓቂ፣ እዚ እዩ እቲ ቅኑዕ ኢሉ እንተ ደኣ ዝኣምንን ዝምሕልን ዝጥሕልን ከምኡ እውን ዝሕጎስን እንተ ደኣ ኮይኑ፣ እዚ ሰብ እዚ ልክዕ ከምዚ ጉዳይ እዚ ይኸውን ኣሎ ማለት እዩ። ምኽንያቱ እታ ሒዝዋ ዘሎ ባጥል እያ ዘላ። በዚ ባጥል እዚ፣ በዚ ብድዓ እዚ ደኣ ኸኣ ሕጉስን ሕቡንን እንተ ደኣ ኮይኑ፣ እሞ ኸኣ ብድሕሪኡ ኸኣ ሰናይ ከም ዝገብር ዘሎን መገዲ ሓቂ ሒዙ ከም ዝኸይድ ዘሎን ክእመነሉን ክምስገንን ዝደሊ እንተ ደኣ ኮይኑ፣ እዚ በዓል ብድዓ እዚ ኣብዛ ቃል እዚኣ ይኣቱ ማለት እዩ። ካብቶም ኣላህ ስብሓነሁ ወተዓላ፣ لا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا ዝበሎም ካብኦም እዩ ኢሉ ይጠቅስ ማለት እዩ ሼኽ እብን ስዕዲ። ከምኡ እውን ይብል እብን ስዕዲ፣ እንተ ደኣ ሓደ ሰብ أن من أحب أن يحمد ويثنى عليه بما فعله፣ እንተ ደኣ ሓደ ሰብ ብዝገበሮ እዚ ሰብ እዚ ቅኑዕ ገይሩ፣ እቲ ቅኑዕ ዝገበሮ ኸዓ ካብ ኪታብ ቁርኣንን ካብ ሱና ነብን ዝረኸቦ ኮይኑ፣ እዚ ቅኑዕ እዚ፣ እዚ ሰናይ እዚ ዝገበሮ ብኡ ክምስገን እንተ ደኣ ዝደሊ ኮይኑኸ፣ እዚ ነገር እዚ ጃኢዝ ድዩ ጃኢዝ ኣይኮነን? እንታይ ትብሉ ያ ኣኽዋና? غير جائز። طيب። እንተ ደኣ እዚ ሰብ እዚ ሰናይ ነገር ይገብር ኮይኑ፣ ካብቲ ክታብ እውን ኣይወፀን። እሞ ሰናይ እናገበረ ኮይኑ ክምስገን ዝደሊ እንተ ደኣ ኮይኑ፣ ወይ ከዓ ኣብ ሰብ ከመስግንዎ እንተ ደኣ ዝደሊ ኮይኑ፣ ይብል፣ إذا كان قصده الرياء፣ قصده الرياء እንተ ደኣ ኮይኑ፣ ስምዓን ሪያን እንተ ደኣ ዝደልዩ ኮይኑ፣ እዚ ኣይፍቀድን እዩ። ከምታ ዝበልኩማ ማለት እዩ። ላኪን እዚ ሰብ እዚ ስምዓን ሪያን ዝደለየ ኣይኮነን። ላኪን ብድሕሪኡስ ብሰናይ ክጥቀስ ዝደሊ እንተ ደኣ ፈቱ ኮይኑ፣ ብድሕሪኡ ሰብሲ ብሕማቕ ክጠቕሶ ዘይደሊ እንተ ደኣ ኮይኑ፣ እብል እዚ ጉዳይ እዚ እንተ ደኣ በዓል ኼር ኮይኑ፣ ኼር ዝገብር ነበረ ኮይኑ፣ እቲ ሰብ ኩሉ ግዜ ብኼር ክጠቕሶ ዝደሊ ጥራይ እንተ ደኣ ኮይኑ፣ ሪያእን ስምዓን ዘይደለየ እንተ ደኣ ኮይኑ፣ እዚ ሰብ እዚ ምንም ሽግር የብሉን። ምኽንያቱ ሰይድና እብራሂም እንታይ ይብል? "واجعل لي لسان صدق في الآخرين" ማለት ብድሕረይ እውን ብሰናይ ንኽዝከርሲ እልምነካ ኣለኹ ኣንታ ጎይታ፣ ማለት ኩሉ ሰብ በዓል ኼር ከም ምዃንካ፣ ምኽንያቱ ኼር ስለ ዝገበርካ። إذن هذا ليس بمذموم ይብል ማለት እዩ። ፈዞም ሰባት እዚኦም يقول الله سبحانه وتعالى "ويحبون أن يحمدوا بما لم يفعلوا" በቲ ዘይገበርዎ ክምስገኑ ዝደልዩ ሰባት፣ እዞም ሰባት እዚኦም "فلا تحسبنهم بمفازة من العذاب" እዞም ሰባት እዚኦም ፈጺሞም ካብታ ስቓይ ጀሃነም ኣይድሕኑን እዮም። እታ ጀሃነም ትጽበዮም እያ ዘላ። ምኽንያቱ እዞም ሰባት እዚኦም ኩሉ ጌጋታት ኣኪቦም ጌጋ እናገበሩ ከለዉ፣ ኣብ ርእሲኡ ዘይናቶም ዘይገበርዎ ክሓቱ ከለዉ ክምስገኑ ዝደልዩ ዘለዉ፣ እዞም ሰባት እዚኦም ኣብ ዓቢ ጥፍኣት ስለ ዘለዉ፣ ስለዚ እታ ስቓይ እቲ ሓዊ ጀሃነም ግዴታ እያ ትጽበዮም ዘላ። ካብኣ እውን ናጻ ክወጹ ኣይኮኑን፣ እንታይ ደኣ ኣብኣ ክድቕደቑ እዮም። ኣብ ርእሲኡ እውን "ولهم عذاب أليم" እቲ ብጣዕሚ ኣዝዩ ኣቐንዛዊ ዝኾነ ስቓይ እውን ነዞም ሰባት እዚኦም እዩ። እዞም ሙናፍቒን፣ እዞም እከይ እናገበሩ ከለዉ፣ እቶም ሕማቕ እናገበሩ ከለዉ፣ ጽቡቕ ንገብር ኣለና ኢሎም ከቕርቡን፣ ንሰብ ከታልሉን፣ እቲ ዘታልልዎ ዘለዉ ድማ በቲ ንሰብ ዘታልልዎ ዘለዉ ዝሕጎሱን ዝሕበኑን፣ እሞ ኸዓ ሰናይ ግብሪ ኢና ኢሎም ሰብ ከመስግኑ ዝደልዩ ዘለዉ ሰባት፣ እዞም ሰባት እዚኦም ኣላህ ስብሓነሁ ወተዓላ በዛ ኣያ እዚኣ የጠንቅቖም ኣሎ። እዞም ሰባት እዚኦም ፈጺሞም ካብ ስቓይ ኣላህ፣ ካብ መቕጻዕቲ ኣላህ ስብሓነሁ ወተዓላ ኣይድሕኑን እዮም። እቲ ዝጽበዮም ዘሎ እውን ኣዝዩ ብጣዕሚ ኣቐንዛዊ ዝኾነ ስቓይ እዩ። ثم يقول الله سبحانه وتعالى ብድሕሪ እዚ፣ ولله ملك السماوات والأرض والله على كل شيء قدير። ኣይ ኣላህ ስብሓነሁ ወተዓላ ወናኒ ናይ ኩሉ ነገራት ንሱ እዩ። ንሱ ድማ እዩ ድላዩ ክገብር ዝኽእል። ብጀክኡ ድላዩ ክገብር ዝኽእል ዝኾነ ይኹን ማንም እውን የለን፣ ዝኾነ ይኹን ፍጡር እውን የለን። ስለዚ ንኣላህ ስብሓነሁ ወተዓላ ዝስንፍ ስለ ዘየለ፣ እንታይ ክትገብር ዘለካ? ካብ ኣላህ ስብሓነሁ ወተዓላ ክትፈርህ ኣለካ። ካብቲ ኣላህ ስብሓነሁ ወተዓላ ኣዳልይዎ ዘሎ ስቓይ እውን ክትጥንቀቕ ኣለካ። ስለዚ ዝኾነ ይኹን ጌጋ፣ ዝኾነ ይኹን ማዕስያ ክትገብር የብልካን። ስለዚ ኣንቱም በቲ ዘይገበርኩሞ ክትምስገኑ ትደልዩ ዘለኹምሲ፣ ኣላህ ስብሓነሁ ወተዓላ ንኹሉ ነገራት ወናኒ ስለ ዝኾነ፣ ካብ ኢዱ ክትወጹ ስለ ዘይትኽእሉ፣ ጽባሕ ንግሆ መቕጻዕቲ ይጽበየኩም ዘሎ። ስለዚ እቲ ክቡር ዝኾነ ኣላህ ስብሓነሁ ወተዓላ፣ እቲ ከተርክቦ ዘይትኽእል፣ እቲ ምንም ከስንፎ ዘይኽእል ኣላህ ስብሓነሁ ወተዓላ፣ ክንድቲ ክብረቱ ከተኽብሮ ኣለካ። ولله ملك السماوات والأرض፣ ኩሉ ዋንነት ናይዚ ሰማይን ምድርን፣ ብዝሓዞ ኣግራብን ብዝሓዞ ባሕርን ብዝሓዞ ሰማይን ምድርንሲ፣ ኩሉ ናይ ኣላህ ስብሓነሁ ወተዓላ እዩ። والله على كل شيء قدير። ወናኒኡ ካብ ኮነ ድማ ነዚ ኩሉ ፈጢርዎ ዘሎ ሰብ እውን ጋኔኑን እውን ኣላህ ስብሓነሁ ወተዓላ ከም ድላዩ ክገብሮ እዩ። ንኣላህ ስብሓነሁ ወተዓላ ዘስንፎ ምንም ነገር ማንም ሰብ እውን የለን፣ ማንም ፍጡር እውን ከስንፎ ኣይክእልን እዩ። بعد ذلك يقول الله سبحانه وتعالى: إن في خلق السماوات والأرض واختلاف الليل والنهار لآيات لأولي الألباب። ብርግጽ ይብል ኣላህ ስብሓነሁ ወተዓላ፣ ኣብቲ ኣፈጣጥራ ሰማያትን ምድርን፣ ማለት እዚ ኣብ ልዕሌና እንሪኦ ዘለና ጠፈር ብስፍሓቱን ብልዕልንኡን፣ ከምኡውን እዛ ኣብ ልዕሊኣ ዘለና መሬት ምስቲ ዘላቶ ክብደታን፣ ከምኡውን እቲ ኩሉ ኣብዚ ዱንያ ንሪኦ ዘለና በብዓይነቱ ከዋኽብቲ፣ ተንቀሳቐስቲ ከዋኽብቲ ኣሎ፣ ዘይንቀሳቐስ ከዋኽብቲ ኣሎ፣ ከምኡውን ውቅያኖሳት፣ ባሕርታት፣ ጎቦታት፣ እቲ ኩሉ ኣላህ ስብሓነሁ ወተዓላ ኸሊቕዎ ዘሎ ኣብዚ ሰማይን ምድርን ኣግራባት ኮይኑ፣ ከምኡውን እቲ ዝዝራዕ፣ እቲ ዝብላዕ፣ ከምኡውን እንስሳታት፣ ከምኡውን መዓድናት፣ በብዓይነቱ እተፈላለየ ጥቕምን ረብሓን እንረኽቦ ኣብዚ ኣዱንያና፣ በብዓይነቱ ሕብሩን በብዓይነቱ መቐረቱን በብዓይነቱ ጨንኡን ዘሎ፣ እዚ ኩሉ እንተ ደኣ ተዓዚብካዮ፣ ኣብ ርእሲኡ ድማ واختلاف الليل والنهار፣ እቲ ኣፈጣጥራ ናይ ሰማያትን ምድርን፣ ኩሉ ሒዝዎ ዘሎ እዚ ሰማያትን ምድርን ማለት እዩ። واختلاف الليل والنهار ማለት ሰማይን ቀትርን ለይትን እውን ኣከታቲለን ነንሕድሕደን ክስዕባ እንከለዋ፣ ከምኡ እውን ለይትን መዓልትን ሓድሓደ ግዜ እውን ኣብ ነንሕድሕደን ክኣትዋ እንከለዋ፣ ማለት ገለገለ ኣዋርሕ እቲ ለይቲ ዝነበረ ሰዓታት ቀትሪ ይኸውን ማለት እዩ። ንኣብነት ኣብ ግዜ ሓጋይ ክኸውን ከሎ እቲ ቀትሪ ነዊሕ ስለ ዝኾነ፣ እቲ ኣብ ግዜ ክረምቲ ለይቲ ዝነበረ እንታይ ኣትይዎ ማለት እዩ? ቀትሪ ኣትይዎ ማለት እዩ። ሰዓት 5 ዝዓርብ ዝነበረ ሰዓት 7 ክዓርብ ትረኽቦ ማለት እዩ። ካብ ሰዓት 5 ክሳዕ 7 ኣብ ግዜ ክረምቲ ለይቲ ዝነበረ፣ ሕጂ ኣላህ ስብሓነሁ ወተዓላ ቀትሪ ኣእትዩሉ ማለት እዩ። ከምኡ እውን ኣብቲ ወጋሕታ ክኸውን ከሎ፣ ኣብቲ ግዜ ክረምቲ ክኸውን ከሎ፣ ፈጅሪ ጸሓይ ትበርቀሉ እዋን ሰዓት 7 ክኸውን ከሎ፣ ኣብ ካልእ ግዜ ድማ ሰዓት 5 ክትበርቕ ትረኽባ ማለት እዩ። ስለዚ እቲ ለይትን እቲ መዓልትን እውን ከመይ ገይሩ ኣላህ ስብሓነሁ ወተዓላ ነንሕድሕዱ ከእትዎን ነንሕድሕዱን ከከታትሎን ክትርኢ እንከለኻ፣ እዚ ድማ ንገዛእ ርእሱ እቲ ንውሓትን እቲ ምሕጻርን ናይቲ መዓልትታት እንታይ እዩ ዝሕሰብ ማለት እዩ? እዚ ኣያ ማለት ምልክት ማለት ተኣምር እዩ። ነዚ ተኣምር እዚ ድማ ዝዕዘቡ፣ ነዚ ተኣምር እዚ ብሓቂ ተዓዚቦም እውን ዝጥቀሙ መን እዮም? ኩሉ ፍጡር ኣይኮነን ዝጥቀም። ኣላህ ስብሓነሁ ወተዓላ እወ ንኹላህና ኣእምሮ ሂቡና፣ ንኹላህና ልቢ ሂቡና፣ ንኹላህና እንሓስበሉ ሓንጎል ሂቡና እዩ። ግን ኣላህ ስብሓነሁ ወተዓላ እንታይ ኢሉ ብዛ ኣያ እዚኣ? እዚ ኩሉ ዝጠቐስክዎ لآيات لأولي الألباب። أولي الألباب፣ እቶም ኣእምሮ ዘለዎም፣ እቶም ዓቕሊ ዘለዎም፣ እቶም ፍልጠት ዘለዎም፣ እቶም እዚ ኩሉ ክርእዩ እንከለዉስ፣ እምባ፣ እዚስ ከመይ ገይሩ ባዕሉ ተፈጢሩ? ተፈጢሩ ባዕሉ ተኸሊቑ ክንብል ንኽእል? ከመይ ገይሩ እዚ ሰማይን ምድርን እዚ ኩሉ ላዕልን ታሕትን ዘሎስ ከመይ ገይሩ እዩ ከምዚ ገይሩ ዝኸይድ ዘሎ ኢሉ ዝሓስብ እሱ እዩ ዝጥቀም። ኡሉል ኣልባብ፣ ኣላህ ስብሓነሁ ወተዓላ ልቢ ዝሃቦም፣ ልቦና ዝሃቦም፣ ዓቕሊ ዝሃቦም፣ እሶም ልክዕ ንዕኦም እዚ ነገራት እዚ ኣያ፣ ምልክት ይኸውን። ኣላህ ስብሓነሁ ወተዓላ እሱ ፈጣሪ ከም ምዃኑ፣ ንዕኡ እቲ ኩሉ ኣምልኾት ክወሃብ ከም ዘለዎ፣ ካብቲ እሱ ዝበለና እውን ፈልከት ንኸይንብል እዚ ምልክትን ተኣምርን ኮይኑ ይረኽብዎ ማለት እዩ። ግን ኩሉ ኣይኮነን በዚ ዝጥቀም። ሊኣን ኣላህ ስብሓነሁ ወተዓላ እንታይ ይብል ኣብ ካልእ ኣያ እንተ ደኣ ርኢና፣ ወከኣይን ሚን ኣየትን ፊ ሰማዋቲ ወልኣርዲ የሙሩነ ዓለይሃ ወሁም ዓንሃ ሙዕሪዱን ወማ ዩእሚኑ ኣክሰሩሁም ቢላሂ ኢላ ወሁም ሙሽሪኩን። ማለት ኣለዉ ብዙሓት፣ ክንደይ ኣያታት ኣሎ፣ ክንደይ ተኣምራት ኣሎ ኣብ ሰማይን ኣብ ምድርን ሰብ ይሪኦ። ፈላጣት ተባሂሎም፣ ምሁራት ተባሂሎም እመራመሩ፣ ግን ነዚ ኩሉ ዝርእይዎ ዘለዉ ምስቲ ናይ ኣላህ ስብሓነሁ ወተዓላ ክብረትን ምስቲ ናይ ኣላህ ስብሓነሁ ወተዓላ ኣፈጣጥራን ኣላህ ስብሓነሁ ወተዓላ ከም ዝፈጠሮን ኣላህ ስብሓነሁ ወተዓላ ነዚ ኩሉ ነገራት ኣብ ኢዱ ሒዝዎ ከም ዘሎን ንዕኡ ዘይርድኡ ሰባት ኣለዉ። ስለዚ ኩሉ ሰብ ኣይኮነን በዚ ነገር ዝጥቀም። እንታይ ደኣ እቶም ኡሉል ኣልባብ ዝበሎም ኣላህ ስብሓነሁ ወተዓላ፣ እቶም ልቢ ኣለዎም፣ ኡሉል ኣልባብ ልቦና ኣለዎም፣ ክርድኡ ዝኽእሉ ተረድኦ ዘለዎም ዝበሎም እሶም እዮም ዝጥቀምሉ። ተማሂርካ ኣይኮንካን እውን ትበጽሖ። ክንደይ ፈላጣት ክንደይ ተመራመርቲ ኣለዉ፣ ብዛዕባ ሰማይን ብዛዕባ ምድርን ኩሉ ዝመራመሩ፣ ኣብ ትሕቲ መሬት ኣብ ትሕቲ ባሕሪ ኣብዚ ጠፈር እዚ ላዕልን ታሕትን እንታይ ከም ዘሎ ከመይ ከም ዘሎ ኩሉ ይፈልጡ። ግን በዚ ፍልጠት እዚ ዘይተጠቐሙ እውን ኣለዉ፣ ኣብቲ ክሕደቶም ኣብቲ ጥፍኣቶም ዘለዉ ብኣላህ ስብሓነሁ ወተዓላ ዘይኣምኑ። እቲ ነዚ ነገራት እዚ ርእዩ፣ ነዚ ተኣምር እዚ ርእዩ፣ ነዚ ምልክታት እዚ ርእዩ ዝኣምን እሱ እዩ በዓል ልቦና፣ እቲ ኣላህ ስብሓነሁ ወተዓላ ልቢ ዝሃቦ። እዞም ሰባት እዚኦም፣ እዞም ልቦና ዝሃቦም ኣላህ ስብሓነሁ ወተዓላ መን እዮም? ኣላህ ስብሓነሁ ወተዓላ ኣብታ ትመጽእ ዘላ ኣያ ይገልጾም ማለት እዩ። የቁል ኣላህ ስብሓነሁ ወተዓላ፣ الذين يذكرون الله قياما وقعودا وعلى جنوبهم። እሶም እዞም ኣላህ ስብሓነሁ ወተዓላ ኣእምሮ ዝሃቦም፣ እዞም በቲ ኣላህ ስብሓነሁ ወተዓላ ዝኸለቆም፣ በቲ ኣፈጣጥራ ኣላህ ስብሓነሁ ወተዓላ ዝጥቀሙ፣ ነዚ ኣያታት እዚ፣ ነዚ ምልክታት እዚ፣ ነዚ ተኣምራት እዚ ዝርድእዎ መን እዮም? እሶም እቶም ዝኣመኑ፣ ንኣላህ ስብሓነሁ ወተዓላ እውን ለይትን ምስ መዓልትን ዝዝክሩ። الذين يذكرون الله قياما وقعودا وعلى جنوبهم። ኣብ ኩሉ እንትንኦም ደው ኢሎም እንተ ደኣ ኣለዉ ኮይኖም፣ ኣብ ግዜ ምንቅስቃሶም ብደዎም ኮፍ እንተ ኢሎም፣ ብጎቦ እንተ ደኣ ኮይኖም፣ ኣብ ኩሉ እንትንኦም እቲ መልሓሶም ኩሉ ግዜ ካብ ዚክሪላህ ስብሓነሁ ወተዓላ ደው ኣይብልን እዩ። ኣላህ ስብሓነሁ ወተዓላ ድማ ኩሉ ግዜ ኣብ ልቦም እዩ። ዝገብርዎ ተግባር እንተ ደኣ ኣሎ ኮይኑ እውን ኣብቲ ኩሉ ምንቅስቃሳቶም ንኣላህ ስብሓነሁ ወተዓላ ይዝክሩ እዮም። እዛ ኣያ እዚኣ ድማ ካብዛ ኣያ ንጥቀሞ እውን ይብሉ ዑለማ፣ እንተ ደኣ ሓደ ሰብ ሰላት ክሰግድ ኮይኑ፣ እንተ ደኣ ክኢሉ ደው ኢሉ ይሰግድ፣ እንተ ደኣ ዘይከኣለ ካብኡ ድማ ናበይ ይሓልፍ? ኮፍ ኢሉ ይሰግድ። እንተ ደኣ ኮፍ ኢሉ ዘይከኣለ ድማ ብጎቦ ኮይኑ ይሰግድ። وعلى جنوبهم፣ وعلى جنوبهم ኢሉና። الذين يذكرون الله قياما وقعودا وعلى جنوبهم። ስለዚ ናይ ሰላት እንተ ደኣ ኮይኑ በዚ ወገን እዚ ትትርጎም ማለት እዩ እዛ ኣያ። لأن النبي صلى الله عليه وسلم يقول كما ثبت في البخاري عن عمران بن حصين أن رسول الله صلى الله عليه وسلم قال: صل قائما فإن لم تستطع فقاعدا فإن لم تستطع فعلى جنب። ኢዘን እዛ ሓዲስን እዛ ኣያን እውን ኣብ ሰላት ይራኸባ ማለት እዩ። ብሰፊሑ ድማ ብሓፈሽኡ እንተ ደኣ ርኢና፣ ሓደ ሰብ ንኣላህ ስብሓነሁ ወተዓላ ኣብ ኩሉ ኩነታቱ ንኣላህ ስብሓነሁ ወተዓላ ክዝክሮ ከም ዘሎ፣ ብልቡ ኮይኑ፣ ብኣፉ፣ ብመልሓሱ፣ ብተግባሩ፣ ኣብ ኩሉ ምንቅስቃሳቱ ንኣላህ ስብሓነሁ ወተዓላ ክርስዖ የብሉን። እንታይ ደኣ ዚክሩላህ ስብሓነሁ ወተዓላ ኩሉ ግዜ ምስኡ ክህሉ ኣለዎ። ንኣላህ ስብሓነሁ ወተዓላ ኩሉ ግዜ ዝዝክሩ ስለ ዝኾኑ፣ ويتفكرون في خلق السماوات والأرض፣ እቲ ኣፈጣጥራ ናይ ሰማይን ምድርን እውን ኩሉ ግዜ የተሓሳስቦም። ኣላህ ስብሓነሁ ወተዓላ ስለምንታይ እዩ ፈጢርዎ? ከመይ እዩ ፈጢርዎ? ክሳዕ ክንደይ ክእለት ኣለዎ? ክሳዕ ክንደይ ዕብየት ኣለዎ እዩ? እሞ ኣላህ ስብሓነሁ ወተዓላ ነዛ ሰማይ ምስ ኩሉ ከዋኽብታ፣ ምስ ኩሉ ደበናታታ፣ ምስቲ ኩሉ ርሕቀታ ኣላህ ስብሓነሁ ወተዓላ ኸሊቐ። ብዙሕ ነገር እውን ዘይንፈልጦ ኣለና። ቅድሚ 1000 ዓመት ከመይ ነይራ፣ ቅድሚ 10,000 ዓመት ከመይ ነይራ፣ ድሕሪ 100,000 ዓመት ከ ከመይ ክትከውን እያ፣ ብጀካ ኣላህ ስብሓነሁ ወተዓላ ዝፈልጦ የለን ኢሉ ይተሓሳሰብ ማለት እዩ። እዚ ጥራይ ኣይኮነን፣ ናይ ሰማይ ምድሪ፣ ወላ እውን ናይ ነብስኻ እውን ትሓስበሉ። ኣላህ ስብሓነሁ ወተዓላስ ንዓይ ከመይ ገይሩ ፈጢሩኒ፣ ከመይ ገይሩ ኸሊቑኒ፣ ከመይ ገይሩ ትንፋስ ሂቡኒ፣ እሞ ኸዓ ክእለታት ገይሩለይ፣ ኣእምሮ ገይሩለይ፣ እዚ ኩሉ ዕድመ ሂቡኒ፣ ብድሕሪኡ እውን ክመውት፣ ምስ ሞትኩ ኸ ኣበይ ክጸንሕ እየ? ክሳዕ የውመል ቅያማ እታ ሩሕ እያ። እዚ ኩሉ እንተ ደኣ ክሓስበሉ ኮይኑ እውን እንታይ እዩ ዘርእየካ ማለት እዩ? እቲ ክብሪ ናይ ኣላህ፣ እቲ ክእለት ናይ ኣላህ ስብሓነሁ ወተዓላ ክሳዕ ክንደይ ፍጹም ክእለት ከም ምዃኑ፣ ደረት ዘይብሉ ከም ምዃኑ፣ ሓሲብካ እውን ክትበጽሖ ዘይትኽእል ከም ምዃንካ ኣብኡ እዩ ዘብጽሓካ ማለት እዩ። እቲ ሙእሚን እንተ ደኣ ኮይኑ ተፈኩር ክገብር ኣለዎ። ኩሉ ግዜ ኣተፈኩር ፊ መለኩቱላህ ስብሓነሁ ወተዓላ ንገዛእ ርእሱ ዒባዳ ይብልዎ ማለት እዩ። ኮፍ ኢልካ ክትሓስብ ከለኻ ክእለት ኣላህ ስብሓነሁ ወተዓላ ክትርኢ ከለኻ እሞ እቲ ኩሉ ሓይልታት ናይ እንስሳታት፣ እቲ ኣብ መሬት ዘሎ፣ እቲ ባሕሪ ዘሎ እንስሳታት ክሳዕ ክንደይ ሓይሊ ከም ዘለዎ፣ ክሳዕ ክንደይ ክእለት ከም ዘለዎ፣ ኣላህ ስብሓነሁ ወተዓላ ከመይ ገይሩ ከም ዝኸለቖ እሞ ኣላህ ስብሓነሁ ወተዓላ ኩሉ ጸብጻቡ ይፈልጥ ድማ እዚ ክንደይ እዩ ቁጽሩ፣ በቲ ኣላህ ስብሓነሁ ወተዓላ ዝበሎ ይንቀሳቐስ። እሞ ነዚ ኩሉ ከተምጽእ እንከለኻስ እንታይ ኢኻ ትርኢ ማለት እዩ? ኣብቲ ትርእዮ ዘለኻ ምድርን ኣብ ሰማይን ዘሎ ክእለት ናይ ኣላህ ስብሓነሁ ወተዓላ ኢኻ ትርኢ ዘለኻ። ክብሪ ናይ ኣላህ ስብሓነሁ ወተዓላ ኢኻ ትርኢ ዘለኻ። ኩሉ እቲ ኣላህ ስብሓነሁ ወተዓላ ፍልጠት ናይ ኣላህ ኢኻ ስብሓነሁ ወተዓላ ትርኢ ዘለኻ። ስለዚ እቲ ኣብ እዛ ዱንያ ትርእዮ ዘለኻ ኣብ ሰማይን ኣብ ምድርን ዘሎ ናበይ ዘብጽሓካ ክኸውን ኣለዎ? ኣብቲ ተውሒድ ኣላህ ስብሓነሁ ወተዓላ። ብጀካ ኣላህ ስብሓነሁ ወተዓላስ ብጀክኡ ፈጣሪ ከም ዘየለ፣ ብጀክኡ ከኣሊ ከም ዘየለ፣ ብጀክኡ ኣምልኾት ክወሃቦ ዝግባእ ዝኾነ ይኹን ብሓቂ ኣምልኾ ዝወሃቦ ዝኾነ ይኹን ፍጡር ይኹን መላኢካ ይኹን ነቢ ይኹን ዝኾነ ይኹን ኮታ ብጀካ ኣላህ ስብሓነሁ ወተዓላ ኣምልኾት ክወሃቦ ዝግብኦ ከም ዘየለ ናብዚ ነገር እዚ ከብጽሓካ ኣለዎ። እቲ ተፈኩር ዝበሃል እዚ እዩ። እቶም በዚ ጉዳይ እዚ ዘይተሓሳስቦም፣ እቲ ክእለት ናይ ኣላህ ስብሓነሁ ወተዓላ ኣብ ኣዱንያ፣ ኣብ ሰማይን ኣብ ምድርን ዘይርእዩ፣ እዞም ሰባት እዚኦም ኣላህ ስብሓነሁ ወተዓላ ኣብ ጌጋ ከም ዘለዉ ኣብታ ዝሓለፈት ኣያ ጠቒስና ኣለና። ወከኣይን ሚን ኣየትን ፊ ሰማዋቲ ወልኣርዲ የሙሩነ ዓለይሃ ወሁም ዓንሃ ሙዕሪዱን። ወላ ሓንቲ ዘይጥቀሙ እውን ኣለዉ። ፈላህ ስብሓነሁ ወተዓላ እዞም ሰባት እዚኦም ጌጋ ከም ዘለዉ ጠቒሱልና እዩ። ግን እቲ ሙእሚን ኣላህ ስብሓነሁ ወተዓላ በዛ ኣያ እዚኣ ይውድሶ ማለት እዩ። ምኽንያቱ እዞም ሰባት እዚኦም ኣለዚነ የዝኩሩነ ኣላሃ ቅያመን ወቅዑደን፣ ኣላህ ስብሓነሁ ወተዓላ ብደዎም ኮፍ ኢሎም ጎኖም ኮይኖም ንኣላህ ስብሓነሁ ወተዓላ ዘይርስዑ ኩሉ ግዜ ዝዝክርዎ እቲ ዝግብኦ ዝህብዎ ኣብ ርእሲኡ ወየተፈከሩነ ፊ ኸልቂ ሰማዋት ወልኣርድ። ነዚ ነገር እዚ ሪኦም እንታይ እዮም ዝብሉ ሕጂ? ነዚ ኩሉ ፍጥረት ናይ ኣላህ ስብሓነሁ ወተዓላ ተዓዚቦም እንታይ እዮም ዝብሉ? ነዚ ምስ ተዓዘቡ እዚስ እንታይ ከመይ ገይሩ ከም ተኸለቀ መን ከም ዝኸለቆ ኣይንፈልጥን ዶ ብሉ? እዚስ ወዝቢ እዩ ተረኺቡ ደኣ እምበሪ ከምዚ ጌርካ ደኣ ከመይ ገይሩ ይርከብ ይበሃል? ሱድፋ እዩ ወዝቢ እዩ ክትብል ዶ ትኽእል? ላ። እቶም ሙእሚኒን እንታይ ይብሉ? ረበና ማ ኸለቅተ ሃዛ ባጢላ። እዚ ኩሉ ተመራሚሮም ነዚ ኩሉ ሪኦም ከከም ዘለካ ፍልጠት ኢኻ መቸም ትጥቀመሉ ማለት እዩ። ሓደ ሰብ ብዓይኑ ጥራይ ዝርኢ እንተ ደኣ ኮይኑ እቲ ብዓይኑ ዝርእዮ ዘሎ ካብኡ ጥቀም ማለት እዩ። እንተ ደኣ ኣላህ ስብሓነ ወተዓላ ፍልጠት ዝሃቦ ምሁር ኮይኑ ዝመራመር ኮይኑ ብቴሌስኮፕን ብገለን ገይሩ ዝመራመር እንተ ደኣ ኮይኑ እዚ ሰብ እዚ ድማ ዝያዳ ፍልጠት ኣለዎ ማለት እዩ። ኩለማ ረኣ ኣያ ምን ኣያቲላህ ካብቲ ናይ ኣላህ ስብሓነ ወተዓላ ኣያታት ተኣምር ክርኢ እንከሎ እንታይ ይብል? ረበና ማ ኸለቅተ ሃዛ ባጢላ። ኣንታ ረቢ ኣንታ ጎይታይ እዚ ኩሉስ ሱቕ ኢልካ ኮንቱ ኣይኮንካን ኸሊቕካዮ። ክትፈጥሮ እንከለኻስ ክትጻወት ኢልካ ኣይኮንካን፣ ጸወታ ኢልካ ኣይኮንካን ፈጢርካዮ። እንታይ ደኣ ነዚ ነገር እዚ ክትፈጥሮ እንከለኻስ ጥበብ ኣለካ ማለት እዩ። ብሓቂ ነዚ ነገር እዚ ክትፈጥሮ እንከለኻ ዝሓሰብካዮን ዝደለኻዮን ኣሎ ማለት እዩ። ነቲ በዓል ሰናይ በዓል ኼር ኼር ክትፈድዮ፣ ነቲ በዓል እከይ ድማ እከይ ንኽትፈድዮ፣ መገዲ ሓቂ ንኸተርእየና፣ ሓይልኻ ንኸተርእየና፣ ብጀካኻ ካልእ ኻልቕ ፈጣሪ ከም ዘየለ፣ ብጀካኻ ካልእ ጎይታ ከም ዘየለ ንኸተርእየና ኢልካ ኢኻ ኣንታ ረቢ እዚ ኩሉ ተኣምር ዘለዎ ነገራት ኸሊቕካ ኢሉ እቲ ሙእሚን ከምዚ ይብል፣ ሱብሓነክ። ኣብ ርእሲኡ እውን ኣንታ ጎይታ ካብ ኩሉ ኮንቱ ዝኾነ ነገራት ነንጽሃካ ኣለና፣ ካብ ኩሉ ጌጋ ዝኾነ ነገራት የንጽሃካ ኣለኹ። እቲ ኣፈጣጥራኻ እቲ ነቲ ሰማይን ምድርን ክትኸልቕ እንከለኻ ብጌጋ ከም ዘይኸለቕካዮ ወዝቢ ከም ዘይኮነ ሱብሓነከ ያ ረብ ኢሉ ፈቂና ዓዛበ ናር፣ ኣንታ ረቢ ካብቲ ስቓይ እሳተ ጀሃነም ካብኡ ኣድሕነና ኢሉ ዱዓ ይገብር ማለት እዩ። እዚ ዱዓ ክገብር እንከሎ እንተ ደኣ ካብ ዓዛብ ጀሃነም እውን ኣርሕቐና ኢልካ እንታይ ማለትካ እዩ? እንተ ደኣ ካብ ዓዛብ ጀሃነም ፈመን ዙሕዚሐ ዓኒ ናር ናበይ ይኸይድ? ኡድኺለ ልጀና። ስለዚ ኣንታ ረቢ ካብታ ስቓይካ ካብታ ዓዛብካ ካብታ ኣርሕቐና፣ ካብኣ ተኸላኸለልና ኢሎም ዱዓ ይገብሩ ማለት እዩ። ፈኣላህ ስብሓነሁ ወተዓላ እዞም ሰባት እዚኦም እቶም ሙእምኒን ከም ምዃኖም ነዞም ሰባት እዚኦም ይውድሶምን ይዝክሮምን ኣሎ ማለት እዩ። ጥራይ እዚ እውን ኣይኮነን፣ እንታይ ደኣ ኩሉ ግዜ ናብ ኣላህ ስብሓነሁ ወተዓላ ይውጅሁ ማለት እዩ። ثم እንታይ ይብሉ? ربنا إنك من تدخل النار فقد أخزيته። ኣንታ ረቢ፣ ኣንታ ጎይታ፣ ኣንታ ኣላህ ስብሓነሁ ወተዓላ፣ እንተ ደኣ ዝኾነ ይኹን ሰብ እስኻ ንእሳት ኢኻ ኢልካዮ፣ ንሓዊ ጀሃነም ኢኻ ኢልካዮ፣ እሞ ናብዛ እሳት እዚኣ እንተ ደኣ ኣእቲኻዮስ፣ ኣንታ ረቢ፣ እዚ ሰብ እዚ እቲ ዘዋረድካዮን እቲ ዘሕሰርካዮን ፍጡር እንተዘይኮይኑ ካልእ ሰብ ኣይኮነን። ስለዚ እታ ዝኸፍአት ውርደትን ሕስረትን ኣበይ እያ ዘላ? ኣብ ሓዊ ጀሃነም እያ ዘላ። እሞ ካብዛ ሕስረት እዚኣ ኣንታ ረቢ ናጻ በለና፣ ኣንታ ረቢ ነጃ በለና፣ ካብኣ ኣድሕነና። ربنا إنك من تدخل النار فقد أخزيته وما للظالمين من أنصار። እቶም ዓመጽቲ ማለት ንመን እዮም ዓሚጾም እዞም ሰባት እዚኦም? ኣላህ ስብሓነሁ ወተዓላ ዛሊሚን ኢልዎም። እቶም እሳት ጀሃነም ዝኣትዉ እሶም እዮም ዓመጽቲ ደኣ እምበር ኣላህ ስብሓነሁ ወተዓላ ኣይኮነን ዓሚጽዎም። ንሶም ንነብሶም ዓሚጾም። ከመይ ማለት? ኣላህ ስብሓነሁ ወተዓላ እዚ ኩሉ ኣያታት፣ እዚ ኩሉ ምልክታት፣ እዚ ኩሉ ተኣምር እናርኣዮም እንከሎ፣ ብዓይኖም እናረኣይዎ እንከሎ፣ ብኢዶም እናሓዝዎ እንከለዉ፣ እናሰምዑ እንከለዉ፣ ነቲ ሓቂ ጠንጢኖም ናብቲ መገዲ ጌጋ ክጓዓዙ እንከለዉ፣ እዞም ሰባት እዚኦም ባዕሎም ነብሶም ወጺዖም ደኣ እምበር፣ ኣላህ ስብሓነሁ ወተዓላ ኣይወጽዖምን። ኣንብያ ልኢኹ፣ ልኡኻት ልኢኹ፣ ክታብ ኣውሪዱ፣ መገዲ ሓቂ ዝመርሑኻ ዑለማእ እውን ኣለዉ። እዚ ኩሉ እናረኣኻ፣ ነዚ ኩሉ እናሰማዕካን እንከለኻ፣ ነዚ ነገር እዚ ኩሉ ክትነጽግ እንከለኻ፣ ንስኻ ከም ነፍስኻ ወጺዕካ ማለት እዩ። لذلك ኣላህ ስብሓነሁ ወተዓላ ይብል፣ وما للظالمين من أنصار። እዞም ነፍሶም ዝወጽዑ ኣላህ ስብሓነሁ ወተዓላ ጽባሕ ንግሆ ዝድግፎም የለን። ካብቲ ኣብ የውም ኣልቅያማ ዝኣተውዎ እሳት ካብኡ ዘውጽኦም የለን፣ ካብኡ ዘድሕኖም የለን። ኣላህ ስብሓነሁ ወተዓላ እንተ ደኣ ዘየድሓኖም ዘድሕኖም የለን። ኣላህ ስብሓነሁ ወተዓላ ግን ንሓዊ ጀሃነም ስለ ዘድሕነኒ እደሊ እናበለ ይሃድም ደኣ እምበር፣ እስኹምሲ ምሳይ ኢኹም ኔርኩም፣ ንዓይ ስዒብኩምኒ ኢኹም ኢሉ እዚ ሸይጣን እዚ ኣብ ቅድሚ ኣላህ ስብሓነሁ ወተዓላ ኣይሽፈዓሎምን እዩ። ላኪን እንተ ደኣ ንነቢና ሙሓመድ ሰለላሁ ዐለይሂ ወሰለም ትኽተል ኔርካ ኮይንካ፣ ወይ እውን ካብቶም ቀዳሞት ኮይንካ ነቶም ዝሓለፉ ኣንብያ ዝኽተል ዝነበረ እንተ ደኣ ኮይኑ፣ ኣብ የውም ኣልቅያማ ነቢና ሙሓመድ ሰለላሁ ዐለይሂ ወሰለም እዚ ሰዓቢ እዩ፣ እዚ ተኸታሊ ናተይ እዩ ነይሩ ኢሉ ክሽፍዓልካን ናብ ቅድሚ ኣላህ ስብሓነሁ ወተዓላ ክቐርብልካን፣ እቲ ዝደልዮ ከውህበካን ይኽእል እዩ። ግን ኣላህ ስብሓነሁ ወተዓላ እንተ ደኣ ንሓዊ ጀሃነም ኢሉካ፣ ካብታ እሳተ ጀሃነም እውን ዘውጽኣካ ፈጺሙ የለን። ثم يقول الله سبحانه وتعالى: ربنا إننا سمعنا مناديا ينادي للإيمان أن آمنوا بربكم فآمنا ربنا فاغفر لنا ذنوبنا وكفر عنا سيئاتنا وتوفنا مع الأبرار። እዞም ሰባት እዚኦም፣ እዞም ሙእሚኒን፣ እዞም ብኣላህ ስብሓነሁ ወተዓላ ዝኣመኑ እውን እንታይ ይብሉ? ዱዓ ክገብሩ እንከለዉ፣ ربنا إننا سمعنا مناديا ينادي للإيمان። እሱ ኸኣ መን እዩ? ነቢና ሙሓመድ ሰለላሁ ዐለይሂ ወሰለም። ኣንታ ኣላህ፣ ኣንታ ጎይታና፣ ንሕናስ እቲ ናብ መገዲ ሓቂ ዝጽውዕ፣ ናብ መገዲ ኣላህ ስብሓነሁ ወተዓላ ዝጽውዕ፣ ንዕኡ ሰሚዕናዮ ኢና፣ ክጽውዕ እንከሎ ምስ ሰማዕናዮ፣ ሕራይ ኢልና ተቐቢልናዮ ኢና። ربنا إننا سمعنا مناديا ينادي للإيمان أن آمنوا بربكم። ንዑ በቲ ጎይታኹም፣ በቲ ሓደ ኣላህ ስብሓነሁ ወተዓላ እመኑ ዝብል ጸዋዒ ልኡኽ ምስ ሰማዕና፣ فآمنا፣ ኣሚንና ኢና። እዚኦም እቶም ካብ ነቢና ሙሓመድ ሰለላሁ ዐለይሂ ወሰለም ቀድ መጀመርያ እሶም እቶም ካብ ነቢና ሙሓመድ ሰለላሁ ዐለይሂ ወሰለም ብቐንዱ ዝሰምዕዎ ኮይኑ ማለት እዩ። እዚ ነቢና ሙሓመድ ሰለላሁ ዐለይሂ ወሰለም ዘመልክት። ግን ብድሕሪ ነቢና ሙሓመድ ሰለላሁ ዐለይሂ ወሰለም እቲ ዘጽንሑልና ክታብ ቁርኣንን እቲ ኣሓዲስ ናቶም ብዑለማእ ክበጽሓካ እንከሎ፣ ብምሁራን፣ በቶም ኣላህ ስብሓነሁ ወተዓላ ዕልሚ ዝሃቦም ብኡ ክበጽሓካ እንከሎ፣ ሕጂ ካብኦም እውን ትሰምዕ ኣለኻ ማለት እዩ። ካብ ቁርኣን ትሰምዕ ኣለኻ፣ ካብ ሱና ነቢ ሰለላሁ ዐለይሂ ወሰለም ትሰምዕ ኣለኻ ማለት እዩ። ስለዚ እቲ ምስማዕ ቀዳማይ ነገር ወይ ብቐጥታ ካብ ነቢና ሙሓመድ ሰለላሁ ዐለይሂ ወሰለም ተሰሚዑ ኣሎ፣ ኣብ ግዜ ነቢና ሙሓመድ እቶም ብጾቶም ሰሚዖሞም ማለት እዩ። ربنا إننا سمعنا مناديا أي النبي صلى الله عليه وسلم ينادي للإيمان። ብድሕሪኦም ድማ እቲ ክታብ ቁርኣን እሱ እቲ መልእኽቶም ነይሩ። ነቢ ሰለላሁ ዐለይሂ ወሰለም እውን ጻውዒት ክገብሩ እንከለዉ ብምንታይ እዮም ዝጽውዑ ነይሮም? ብክታብ ቁርኣን እዮም ዝጽውዑ ነይሮም ማለት እዩ። فإذن እስኻ እውን ኣንታ ሙእሚን፣ እቶም ድሕሪ ኣስሓብ ነቢ ሰለላሁ ዐለይሂ ወሰለም ዝመጻእካ እውን እዚ ጉዳይ እዚ እውን ንዓኻ የርኢ ማለት እዩ። ነቲ ክታብ ቁርኣን ሰሚዕካ፣ ነቲ ሱና ነቢ ሰሚዕካ ትኽተል ዲኻ ዘለኻስ ወይስ ትነጽግ? ربنا إننا سمعنا مناديا ينادي للإيمان أن آمنوا بربكم فآمنا። ብኣላህ ስብሓነሁ ወተዓላ ኣሚንና፣ ሓደ ከም ምዃኑ ኣሚንና፣ ነቲ ጻውዒት እዚ ተቐቢልና፣ ብጀክኡ እውን ካልእ ጎይታ ከም ዘየለ ፈሊጥና፣ ነቲ ኣላህ ስብሓነሁ ወተዓላ ዝኣዘዘና እውን ንምእዘዝ ኔርና። ስለዚ ኣንታ ጎይታና፣ فاغفر لنا ذنوبنا፣ ነቲ ጻውዒት ስለ ተኸተልና፣ ነቲ ንዕኡ እመኑ ዝበለና ንዕኡ ስለ ዝኣመንና፣ ኣንታ ረቢ ዘንብና ስተረልና፣ ዘንብና መሓረና፣ ዘንብና ደምስሰልና፣ وكفر عنا سيئاتنا፣ እቲ እከይ ዝገበርናዮ ድማ ንዕኡ ሕብኣልና፣ ንዕኡ ሸፍነልና ኢሎም ዱዓ ይገብሩ። ኣብ ርእሲ ድማ እንታይ ዱዓ ይገብሩ? وتوفنا مع الأبرار፣ ምስቶም ሳልሒን፣ ምስቶም ረቢ ዝሃቦም፣ ምስቶም ብፁዓን፣ ምስቶም ልኡላን፣ ምስቶም ሰብ ኼር፣ ምስኦም ድማ ሓውሰና፣ ምስኦም እውን ንዖም ከም ነርክብ ግበረና፣ ኣብቲ ጀና ምስኦም ሓዋዊስካ ተቐበለና ኢሎም ዱዓ ይገብሩ። እዚ እውን ኣይኮነን፣ ጌና እቲ ዱዕኦም ይቕጽል ኣሎ። እቶም ፈራሃት ኣላህ ስብሓነ ወተዓላ፣ እቶም በቲ ኣላህ ስብሓነ ወተዓላ ዘውረዶ ኣያታት፣ በቲ ኣላህ ስብሓነ ወተዓላ ዘውረዶ ተኣምር ብእኡ ተዓዚቦም ኩሉ ዝኣመኑ እንደገና እውን ዱዓ ይገብሩ ማለት እዩ። ምኽንያቱ እቲ ዝስምዖም ዘሎ ፍርሂ፣ እቲ ዝስምዖም ዘሎ ክብሪ ናይ ኣላህ ስብሓነ ወተዓላ ዓቢ ስለ ዝኾነ ከምዚ ዝኣመሰለ ዱዓ ይገብሩ ማለት እዩ። ثم يقول ربنا وآتنا ما وعدتنا على رسلك፣ ኣንታ ጎይታና፣ ኣንታ ረብና፣ እቲ በቶም ልኡኻንካ ዝሃብካና ቃል፣ ማለት ንዕኦም ተኸተለ፣ ነቲ ዲን እስልምና ዝሓዘ፣ ንጀና ክኣቱ እዩ ዝብል ኢልካ ዘመሓላለፍካልና ቃል፣ ቃል ዝኣተኻልና፣ ውዕል ዝኣተኻልናስ፣ ኣንታ ረቢ፣ እዚ ውዕል እዚ ኣብ ግብሪ ውዕለልና። ربنا وآتنا ما وعدتنا على رسلك ማለት على لسان رسلك፣ በቶም ኣንብያካ፣ በቶም ልኡኻንካ ጌርካ ዘመሓላለፍካልና ውዕል፣ ኣንታ ረቢ፣ እዚ ውዕል እዚ ኣብቅዓልና ኢልካ ኢሎም ዱዓ ይገብሩ። ولا تخزنا يوم القيامة፣ ኣብ የውም ኣልቅያማ እውን ኣይትኽሸፈና። ኣብቲ ኣብ ቅድሚ ኩሉ ፍጡር ተኣከበሉ ሰዓት፣ ኩሉ እዚ ዓለም እዚ ኣብ የውም ኣልቅያማ፣ የውም ኣልማሕሸር ተኣኪቡ እንከሎ፣ ኣብቲ ሰዓት እቲ፣ ኣብቲ የውም ኣልቅያማስ፣ ኣብዚ ቅድሚ ሰብ እዚ፣ ኣብዚ ህዝቢ ሰብ ተኣኪቡ እንከሎስ፣ ኣይትኽሸፈና፣ ኣይተካፍኣና ኢሎም ዱዓ ይገብሩ። ኣብዚ መዓልቲ እዚ፣ ኣንታ ጎይታና ኣይተሕስረና ይብሉ ማለት እዩ። إنك لا تخلف الميعاد፣ ኣንታ ጎይታና እስኻ እውን ጠላም ኣይኮንካን። እንተ ደኣ ቃል ሂብካ፣ ቆጸራ እንተ ደኣ ቆጺርካ፣ ኣንታ ረቢ፣ ኣንታ ጎይታ፣ ፈጺምካ ቆጸራኻ ስለ ዘይትጠልም፣ ንሕና እውን ነዚ ነገር እዚ ስለ እንኣምን፣ ኣንታ ጎይታና፣ እቲ ውዕልና፣ እቲ ዝሃብካና ውዕል ኣብ ግብሪ ውዕለልና፣ ኣብቅዓልና ኢሎም እዚ ዱዓ እዚ ይገብሩ። ثبت أن النبي صلى الله عليه وسلم፣ እዘን 10 ኣያታት ኣብ መጨረሻ ኣህሊ ዕምራን ዘለዋ፣ ነቢ ሰለላሁ ዐለይሂ ወሰለም መዓስ ይቐርእወን ነይሮም? ሰላት التهجد፣ ለይቲ ይቐርእወን ነይሮም። روى البخاري رحمه الله عن ابن عباس رضي الله عنهما قال፣ እብን ዓባስ እንታይ ይብል? قال: بت عند خالتي ميمونة، فتحدث رسول الله صلى الله عليه وسلم مع أهله ساعة، ثم رقد. فلما كان ثلث الليل الآخر قعد فنظر إلى السماء فقال: إن في خلق السماوات والأرض واختلاف الليل والنهار لآيات لأولي الألباب. ثم قام فتوضأ واستن فصلى 11 ركعة، ثم أذن بلال فصلى ركعتين، ثم خرج فصلى بالناس الصبح. وكذا رواه الإمام مسلم. ይብል እብን ዓባስ፣ ይብል ሓንቲ ለይቲ ምስ ሓትነይ መይሙና፣ መይሙና ጠብዓን ዘውጀቱ ነቢ ሰለላሁ ዐለይሂ ወሰለም፣ ምስኣ ሓዲረ ይብል ማለት እዩ። ማለት ምስ ነቢ ሰለላሁ ዐለይሂ ወሰለም፣ እቲኣ ሓትነይ እያ፣ ምስኦም ሓዲሩ ማለት እዩ። ፈድሕሪ ልዕሻ ነቢ ሰለላሁ ዐለይሂ ወሰለም ምስ መጸ፣ فتحدث النبي صلى الله عليه وسلم مع أهله ساعة፣ ቁሩብ ኣዕሊሉ ማለት እዩ። ንሰዓ ትኸውን፣ ያኒ ቁሩብ ምስ ስድርኡ፣ ምስ ሰበይቱን ኣዕሊሎም ማለት እዩ። ብድሕሪ እዚ ነቢ ሰለላሁ ዐለይሂ ወሰለም ደቂሶም። فلما كان الثلث الأخير ማለት ናይ መጨረሻ ሳልሳይ ኣፍ ናይ ለይቲ ማለት እዩ። ክልተ ስልሲት ለይቲ ተወዲኡ እቲ መጨረሻ ስልሲት ሲሶ ዘሎ ንሱ ምስ መጸ ነቢ صلى الله عليه وسلم ካብ ድቃሶም ተሲኦም ይብል። ምስ ተስኡ ኮፍ ይብሉ። ኮፍ ምስ በሉ ንሰማይ ይጥምቱ እሞ ይብሉ፣ إن في خلق السماوات والأرض፣ ነዛ ኣያ እዚኣ ይቀርኡ፣ واختلاف الليل والنهار لآيات لأولي الألباب ኢሎም ነዛ ኣያ እዚኣ ቀሪኦም ይትስኡ። ተሲኦም ውዱኦም ገይሮም መወጾም ገይሮም ሰላት ሌል ይሰግዱ ማለት እዩ። 11 ረክዓ ሰጊዶም ሰላቶም ምስ ጨረሱ ቢላል ይእዝን። ቢላል ኣዚኑ፣ ምስ ኣዘነ ድማ ነቢ صلى الله عليه وسلم ክልተ ረክዓ ሰጊዶም፣ ክልተ ረክዓ ሰጊዶም ድማ ካብ ገዝኦም ይወፁ። ናበይ ይኸዱ? ሰላት ሱብሒ ፈጅሪ ንኽሰግዱ ይወፁ ማለት እዩ ንመስጊድ። እዚ ሓደ ሓዲስ እዩ ብዛዕባ እዛ ኣያ እዚኣ ዝጠቅስ። ነቢ صلى الله عليه وسلم ነዛ ኣያ እዚኣ ብጣዕሚ እግደሱላ ከም ዝነበሩ፣ እቐርዋ ከም ዝነበሩ፣ ኩሉ ግዜ ለይቲ ክትስኡ እንከለዉ ድማ ተሲኦም እዛ ኣያ እዚኣ ተዘኻኽሮም ነይራ ማለት እዩ። إن في اختلاف الليل والنهار لآيات لأولي الألباب። ኣብዚ ካልኣይቲ ሓዲስ እውን ብዝያዳ ክትበርሃልና እያ እዛ ጉዳይ እዚኣ፣ ይብል፣ روى ابن مردويه عن عطاء قال: انطلقت أنا وابن عمر وعبيد بن عمير إلى عائشة። ሰለስተ ሰባት እዮም ነይሮም ማለት እዩ። እብን ዑመር ወዓጣእ ወዑበይድ ዝበሃሉ ናብ መን ይኸዱ? ናብ ዓኢሻ رضي الله عنها፣ ሰበይቶም ነቢና ሙሓመድ صلى الله عليه وسلم። እዚ ሕጂ መዓስ እዩ ነይሩ? ድሕሪ ነቢ صلى الله عليه وسلم ምስ ሞቱ ማለት እዩ። ድሕሪ ነዊሕ ግዜ ይብሉ፣ فدخلنا عليها وبيننا وبينها حجاب، فقالت: يا عبيد، ما يمنعك من زيارتنا؟ قال: قول الشاعر: زر غبا تزدد حبا. فقال ابن عمر: ذرينا، أخبرينا بأعجب شيء رأيته من رسول الله صلى الله عليه وسلم. فبكت وقالت: كل أمره كان عجبا. أتاني في ليلتي حتى إذا مس جلده جلدي، ثم قال: ذريني أتعبد لربي عز وجل. قالت: فقلت: والله إني لأحب قربك، وإني أحب أن تعبد لربك. فقام إلى القربة فتوضأ ولم يكثر صب الماء، ثم قام يصلي فبكى حتى بل لحيته، ثم سجد فبكى حتى بل الأرض، ثم اضطجع على جنبه فبكى، حتى إذا أتى بلال يؤذنه بصلاة الصبح أو يؤذنه بصلاة الصبح، قالت: فقال: يا رسول الله، ما يبكيك وقد غفر الله لك ذنبك ما تقدم وما تأخر؟ فقال، أي النبي صلى الله عليه وسلم: ويحك يا بلال، وما يمنعني أن أبكي وقد أنزل علي هذه الليلة: إن في خلق السماوات والأرض واختلاف الليل والنهار لآيات لأولي الألباب. ثم قال النبي صلى الله عليه وسلم بعد أن قرأ الآيات: ويل لمن قرأها ولم يتفكر فيها. ويل لمن قرأها ولم يتفكر فيها. እብን ዑመር፣ እዞም ሰለስተ ሰባት ዝጠቐስናዮም ናብ ስትና ዓኢሻ መጺኦም ናብኣ ይኣትዉ ማለት እዩ። ኣብ መንጎኦምን ኣብ መንጎኣን ድማ ሒጃብ ነይሩ ማለት እዩ። ፈዝያራ እዮም መጺኦም ሰላም ክብልዋ ማለት እዩ። فقالت: يا عبيد፣ ዑበይድ ዝበሃል ሓደ ካብኦም ጸዊዓቶ ማለት እዩ። ما يمنعك من زيارتنا ማለት ነዊሕ ገይሩ ኣይመጸን ማለት እዩ፣ ሰላም ክብሎም። እንታይ ኢሉ? قول الشاعر: زر غبا تزدد حبا። ከምቲ ሻዕር ዝበሎ ሓደ ገጣሚ፣ زر غبا تزدد حبا ማለት ዝያራ ክትገብር ከለኻስ ኩሉ ግዜ ትምጻእ፣ መታን እቲ ትዛወሮ ዘለኻ ክፈትወካ። እንታይ ደኣ ስሕት ስሕት ኢልካ እንተመጸ ይሓይሽ ኢለ እየ ይብል ማለት እዩ። فقال ابن عمر: ذرينا። ያ እብን ዑመር እንታይ ይብል? ደሓነይ ካብዚ ነገር እዚ ግደፉና፣ ካልእ ዘረባ ዕልሚ ደልዮም ማለት እዩ። أخبرينا بأعجب شيء رأيته عن رسول الله صلى الله عليه وسلم." ካብቲ ዘገርም ነገራት ዝረኣኽዮ ካብ ነቢና ሙሓመድ ሰለላሁ ዐለይሂ ወሰለም ሲ ንገርና፣ እንታይ እዩ ነይሩ ኢሉ ይሓትት ማለት እዩ። ከምዚ ምስ በላ ሰይድ ዓኢሻ ረዲየላሁ ዓንሃ ትበኪ ማለት እዩ። ምኽንያቱ ናይ ነቢና ሙሓመድ ሰለላሁ ዐለይሂ ወሰለም ዘኪራ ማለት ብኽያት ይስዕራ። ምስ በኸየት ቁሩብ ምስ ኣዕረፈት ትብል፣ ኩሉ ኣምሩሁ ካነ ዓጀባ። ናይ ነቢኹም ናይ ነቢና ሙሓመድ ኩሉ ነገራቱ ዘገርም እዩ ነይሩ። ጥራይ ሓደ ነገር ኣይኮነን ዘገርም፣ እንታይ ደኣ ኩሉ ነገራት ዝገብሮ ዝነበረስ ዘገርም እዩ ነይሩ ትብል። ሓደ ለይቲ፣ ሓንቲ ለይቲ መጺኒ ትብል ኣብ ገዛ፣ እሞ ኸኣ ክልቴና ኣብ ሓደ ቦታ ደቂስና ከለና ነብሰይን ቆርበተይን ቆርበቶም ምስ ተላገበ እንታይ ይብለኒ? ያ ዓኢሻ፣ ዘሪኒ ኣተዓበዱ ሊረቢ ዓዘ ወጀል። እስኪ ግደፍኒ፣ ኣነ ንኣላህ ስብሓነሁ ወተዓላ ከምልኽ ማለት ክሰግድ፣ ዒባዳ ክገብር ማለቶም እዩ። ፈዓኢሻ እንታይ ትብል? ፈቁልቱ ወላሂ እኒ ለኡሒቡ ቁርበክ፣ ኣነስ ኩሉ ግዜ ጥቓይ ክትከውን ምሳይ ክትከውን ደስ ይብለኒ፣ ይፈቱ እየ። ግን ከምኡ ድማ ኡሒቡ ኣን ተዓበዳ ሊረቢክ፣ ከምኡ እውን ሊላህ ኢልካ ንኣላህ ስብሓነሁ ወተዓላ ክትሰግድን ዒባዳ ክትገብርን እውን እፈቱ እየ ትብል ማለት እዩ። ፈነቢ ሰለላሁ ዐለይሂ ወሰለም ካብታ ዝነበርዋ ፍርናሽ ይትስኡ ማለት እዩ። ካብታ ምውቕቲ ፍርናሾም ናበይ ይኸዱ? ናብታ ሓርቢ ኸይዶም ማለት እዩ። ማይ የፍስሱ፣ ውዱእ ይገብሩ ማለት እዩ። ብዙሕ ማይ እውን ኣይወድኡን ትብል፣ ቁሩብ ቁሩብ ገይሮም ውዱእ ገይሮም፣ ثم قام يصلي፣ ሰላት ክሰግድ ጀሚሩ ማለት እዩ ነቢ ሰለላሁ ዐለይሂ ወሰለም። ምስ ተስአ ክሰግድ እንከሎ ብኽያት ይስዕሮም ትብል፣ ይበኽዩ ክሳዕ እቲ ጭሕሞም ዝትርክስ። እዚ ደው ኢሎም ከለዉ ማለት እዩ። ብድሕሪኡ ስጁድ ምስ ገበሩ ኣብ ስጁድ ድማ እንደገና ብኽያት ይስዕሮም ማለት እዩ። ይበኽዩ በኽዩ እቲ መሬት ክሳዕ ብንብዓቶም ዝትርክስ ይኸውን ማለት እዩ። ሰጊዱ ምስ ወደአ እውን ብጎቦ ኮይኑ ንኸዕርፍ ብኽያቶም ግን ኣየቋረጸን ትብል። እናበኸዩ እናበኸዩ እንከለዉ ክሳዕ ኣሱብሒ ይኣክል ማለት እዩ። ኣሱብሒ ምስ ኣኸለ ቢላል ይመጾም ማለት እዩ። ቢላል መጺኡ ሰላት ኣሱብሒ ኣኺሉ ክብሎም ምስ መጸ ክበኽዩ ምስ ረኸቦም እንታይ ይብል? ያ ረሱለላህ፣ እንታይ ኮንካ ኢኻ ደኣ ትበኪ? ኣላህ ስብሓነሁ ወተዓላ ዝሓለፈ ዘንብኻን እቲ ዝመጽእ ዘሎ ዘንብን ኩሉ ገፊሩልካ እንከሎስ እንታይ ኮንካ ኢኻ ትበኪ? ኢሉ ንነቢና ሙሓመድ ሰለላሁ ዐለይሂ ወሰለም ይሓትት። اللهم صل على محمد። فالنبي صلى الله عليه وسلم እንታይ ኢሎም ይምልሱ? وما يمنعني أن أبكي وقد أنزل علي هذه الليلة። ኣነስ ዘየብክስ እንታይ ኮይነ እየ ዘይበኪ? ዘየብኪ ድዩ ወሪዱኒ ዘሎ? ሎም መዓልቲ ኣላህ ስብሓነሁ ወተዓላ እዛ ኣያ እዚኣ እኮ እዩ ወሪዱለይ። እንታይ ትብል? إن في خلق السماوات والأرض واختلاف الليل والنهار لآيات لأولي الألباب። እዛ ኣያ እዚኣ ስለ ዘውረደለይ፣ ነዛ ኣያ እዚኣ ስለ ዝሓሰብኩላ፣ ከምኡ እውን እቲ ዝስዕብ ኣያታት ምስኣ ወሪዱ ማለት እዩ። እንታይ ይብል ነቢ ሰለላሁ ዐለይሂ ወሰለም? ثم قال ويل لمن قرأها ولم يتفكر فيها። እቲ ነዛ ኣያ እዚኣ፣ ነዘን ኣያታት እዚአን ቀሪኡ እሞ ዘይተዓዘበን ዘይሓሰበለንሲ ويل له። ወልወይል ብክልተ ትርጉም ተተርጒሙ፣ ወይልኻ ማለት መጠንቀቕታ ማለት እዩ፣ ወይ ከዓ ويل واد في جهنم ማለት እዩ፣ ኣብ ጀሃነም ዘሎ ሓደ ሩባ እዩ ኢሎም ትርጉሞም ማለት እዩ። ወይ ከዓ ወይል ከምዚ ወይልኻ ትብሎ መጠንቀቕታ ማለት እዩ። ነቢ ሰለላሁ ዐለይሂ ወሰለም ይብሉ፣ ويل لمن قرأها ولم يتفكر فيها። እዛ ኣያ እዚኣ ክንደይ ሻዕ ንቐርኣ يا إخواننا? ቀሪእናያ ዶ ቅድሚ ሕጂ? ቀራእናያ። ብዙሕ ሰዓታት ቀሪእናያ ንኸውን ኢና፣ ብዙሕ ግዜታት ቀሪእናያ ንኸውን፣ ብዙሕ እዋናት እውን ካብ ዝቐርኡ ሰሚዕናያ ንኸውን፣ ሸሪጥ ይኹን ወላ እውን ካብ ኢማም እናሰገደ ከሎ ሰሚዕናያ ንኸውን። هل نتفكر فيها? ንዕዘባ ዲና? እዛ ኣያ እዚኣ እንታይ ትብል ከም ዘላ? ኣላህ ስብሓነሁ ወተዓላ ነቶም ዝዕዘቡ፣ ነቶም ተፍኪር ዘለዎም፣ ነቶም እዚ ሰማይ ምድርን ከመይ ከም ተኸለቀ፣ እንታይ ኣላህ ስብሓነሁ ወተዓላ ስለምንታይ ከም ዝኸለቆ፣ እዚ ኩሉ ነገራት ዘይዕዘብዎ ሰባት ክንደይ ኣለዉ? هل ንሕና ካብኦም ዲና ወይስ ካብቶም ነዛ ኣያ እዚኣ ተገዲሶም ዝፍክሩላ፣ ዝሓስቡላ፣ ከምኡ እውን ዝዕዘብዋ? እቲ ቀዳማይ ሕቶ ሕጂ ንዓና ኩሉ ነንነፍስና ክንሓትት ኣለና። لأن النبي صلى الله عليه وسلم እዛ ኣያ እዚኣ ምስ ቀርኡ ويل لمن قرأها ولم يتفكر فيها ስለ ዝበሉ፣ እዚ ሕጂ ንዓና መጠንቀቕታ እዩ። እቲ ቃል እውን ንዓና ተመሓላለፈ እዩ። ኣብታ ዝሓለፈት ሓዲስ ዝረኣናያ፣ النبي صلى الله عليه وسلم ለይቲ ተሲኦም ንዓባስ ተሲኦም ሰማይ ጥምት ኣቢሎም፣ إن في خلق السماوات والأرض واختلاف الليل والنهار لآيات لأولي الألباب ዝበልዎ፣ እዛ ኣያ እዚኣ ኣብ ሰዓት ለይቲ ዝወረደት ከም ስለ ዝኾነት፣ እሞ ኸዓ ክሳዕ ክንድዚ ስለ ዘብከየቶም፣ ኩሉ ግዜ ይርስዕዋ ኣይነበሩን ማለት እዩ። ነቢ صلى الله عليه وسلم ለይቲ ክትስኡ ከለዉ ነዛ ኣያ እዚኣ፣ ነዚ ኣያታት፣ እዘን 10 ኣያ፣ እዘን መዓልቲ ገለ ካብአን ዝቐረኣና ክሳዕ መጨረሻ ኣል ዕምራን ይቐርኡ ነይሮም። إن شاء الله ድሕሪ ኣዛን፣ ብድሕሪ እዚ ኣላህ سبحانه وتعالى እቲ ኩሉ እቶም ሙእሚኒን፣ እቶም መገዲ ሓቂ ሒዞም ዱዓ ዝገበሩ፣ ናብ ኣላህ سبحانه وتعالى ኩሉ ጥርዓኖም ዘቕረቡ፣ ኣላህ سبحانه وتعالى እዞም ሰባት እዚኦም ይብል፣ فاستجاب لهم ربهم أني لا أضيع عمل عامل منكم من ذكر أو أنثى بعضكم من بعض فالذين هاجروا وأخرجوا من ديارهم وأوذوا في سبيلي وقاتلوا وقتلوا لأكفرن عنهم سيئاتهم ولأدخلنهم جنات تجري من تحتها الأنهار ثوابا من عند الله والله عنده حسن الثواب. ኣላህ سبحانه وتعالى እቶም ዱዓ ዝገበሩ ኩሎም ዱዓኦም ተቐቢልዎ፣ ጥርዓኖም ተቐቢልሎም እዩ። እዞም ሰባት እዚኦም ኣላህ سبحانه وتعالى እቲ ዝገበርኩሞ ኩሉ ሰናይ ተግባራት፣ እቲ እትገብርዎ ዘለኹም ኣላህ سبحانه وتعالى ፈጺሙ ኣየጥፍኣልኩምን እዩ። እንታይ ደኣ ኩሉ ክእክበልኩም እዩ። ካብቲ ሰናይ ዝገበርኩሞ ምንም ዝጠፍእ ነገር የለን። ምስ ኣላህ سبحانه وتعالى ተሓልዩን ተኣኪቡን ክጸንሓኩም እዩ። ስለዚ እቲ ዝገበርኩሞ ዱዓ፣ እቲ ናብ ኣላህ سبحانه وتعالى ዘቕረብኩሞ ጥርዓን ኣላህ سبحانه وتعالى ሰሚዕዎ፣ ኣላህ سبحانه وتعالى ተቐቢልዎ እዩ። لا أضيع عمل عامل منكم من ذكر أو أنثى ይብሉ። እሙ ሰለማ رضي الله عنها ሓደ ግዜ ነቢና ሙሓመድ صلى الله عليه وسلم ትሓቶም፣ يا رسول الله ትብል ኢላ፣ لا نسمع الله ذكر النساء في الهجرة بشيء። ቅድሚ ሕጂ እቲ ኣያታት ዝወርድ ዝነበረ፣ ኣላህ سبحانه وتعالى እተን ደቂ ኣንስትዮ ኣብቲ ናይ ሂጅራ ክንደይ ኣጅሪ ከም ዘለወን፣ ከም ዝሃጀራ እውን ኣላህ سبحانه وتعالى ኣይጠቐሰንን። እሞ ደቂ ኣንስትዮስ ኣጅሪ ዘይብለን ኮይኑ ድዩ ወላ ከመይ ኢላ ትሓትት ማለት እዩ። فالله سبحانه وتعالى እዛ ኣያ እዚኣ የውርድ፣ فاستجاب لهم ربهم أني لا أضيع عمل عامل منكم من ذكر أو أنثى። ወዲ ተባዕታይ ይኹን ጓል ኣንስተይቲ ኩልኹም ዝገበርኩሞ ኣላህ سبحانه وتعالى ኣኪብልኩም ሓልዩልኩም ክጸንሕ እዩ። ካብ ኣላህ سبحانه وتعالى ዝጠፍእ የለን። فالله سبحانه وتعالى ክቕበለልኩም እዩ ዱዓ ዝገበርኩሞ፣ እቲ ኩሉ ዝገበርኩሞ ተግባር እውን ኣላህ سبحانه وتعالى ክሕልዎን ክእክቦን እዩ። من ذكر أو أنثى بعضكم من بعض ማለት ኩልኹም ሓደ ኢኹም፣ ማለት ኩልኹም ኣብቲ ኣጅርን ኣብቲ ዘንብን ሓደ ኢኹም። እንተ ደኣ ዘንቢ ኮይኑ ንወዲ ተባዕታይን ጓል ኣንስተይትን ንኩልኹም ዘርኢ እዩ። እንተ ደኣ ኣጅሪ ዘለዎ ተግባር ኮይኑ ኸዓ ጓል ኣንስተይቲ ትኹን ወዲ ተባዕታይ ይኹን ተኣጅሮም ኩሎም ሓደ እዩ፣ ዝፈላለ ኣይኮነን። لذلك الله سبحانه وتعالى فالذين هاجروا ማለት ወዲ ተባዕታይ ይኹን ጓል ኣንስተይቲ እቶም ገዝኦም ገዲፎም፣ ዓዶም ገዲፎም፣ ምእንቲ ኣላህ سبحانه وتعالى ኢሎም እቲ መሬት ሽርክን ዓዲ ክሕደትን ገዲፎም ናብቲ ዓዲ ኢማን፣ ናብቲ መሬት ኢማን፣ እሞ ኸዓ ነቶም ዝፈትዎምን ዘፍቅርዎምን ኣሕዋቶም፣ ኣቦታቶም፣ ኣዴታቶም፣ ኣዕሩኾም ኩሉ ገዲፎም ምእንቲ ኣላህ سبحانه وتعالى ኢሎም ረቢ ንኽፈትወሎም መሬት ክሕደት ዓዲ ኩፍሪ ሓዲጎም ናብቲ ዓዲ ኢማን ዝኸዱ፣ እዞም ሰባት እዚኦም ሃጂሮም ዝኸዱ ኣላህ سبحانه وتعالى እቲ ዝገበርዎ ግብሪ ክሕልወሎም እዩ፣ ከጽንዓሎም እዩ፣ ክሓፍዘሎም እዩ። وأخرجوا من ديارهم፣ እዞም ሰባት ካልኦት እውን እቶም ተገዲዶም ካብ መሬቶም ዝወፁ፣ ማለት እቶም ከሓድቲ ኣጻቢቦምሎም እሞ ኸዓ ብዕረፍቲ ንኸይነብሩ ብእከይ ኣጻቢቦም ካብ ዓዶም ዘውፅዎም፣ ደፊኦም ደፋፊእዎም፣ ኣጽቢቦም ኣጻቢቦም ከም ዝወፁ ዝገበርዎም፣ እዞም ምእንታና ኢሎም እቲ ኢማኖም ሒዞም፣ እታ ዲኖም ሒዞም፣ ምእንቲ ዲኖም ካብ ዓዶም ተሰዱ፣ ካብ ዓዶም ዝፈለሱ፣ ኣላህ ስብሓነሁ ወተዓላ እዞም ሰባት እዚኦም እውን እቲ ካብ እቲ ዝረኸቦም ሽግርን እቲ ዝረኸቦም ጉድኣትን ኣላህ ስብሓነሁ ወተዓላ ክሕልወሎም እዩ፣ ዓስቦም ኣይክርስዖን እዩ። ثم يقول وأوذوا في سبيلي፣ ከምኡ እውን ምእንቲ ኣላህ ስብሓነሁ ወተዓላ ማለት ምእንቲ እቲ ዲኖም፣ በቲ ዲኖም ቀጥ ስለ ዝበሉ፣ እሞ ኸዓ በዚ እቲ ዲኖም ቀጥ ኢሎም እንከለዉ ብጸላእቶም በቶም ከሓድቲ ተዋረዱን ሽግር ዝወረዶምን ጉድኣት ዝወረዶምን ኣላህ ስብሓነሁ ወተዓላ እዞም ሰባት እዚኦም እውን ኣይርስዖምን እዩ። ምኽንያቱ وأوذوا في سبيلي أي في سبيل عبادتي፣ ምእንቲ እቲ ዲነይ፣ ነታ ዲን ሒዞም፣ ነታ ዲን እስልምና ሒዞም ብሰንካ እንተ ደኣ ዝጉድኡ ኣለዉ ኮይኖም ኣላህ ስብሓነሁ ወተዓላ እቲ ዝወርዶም ዘሎ ጉድኣት ኣጅሪ ክሓስበሎም እዩ። لذلك الله سبحانه وتعالى ካልእ ኣያታት እውን እንተ ደኣ ርኢና يقول يخرجون الرسول وإياكم أن تؤمنوا بالله ربكم። ኩሉ ግዜ እቲ ጎነጽ ዝነበረ ወይ ከዓ እቲ ዘጻብዎ ዝነበሩ እቶም ከሓድቲ ስለምንታይ እዮም? ምኽንያቱ ብኣላህ ስብሓነሁ ወተዓላ ስለ ዝኣመኑ ካብቲ ዓዲ ንኽወጹን ካብቲ ቦታ ንኽፈልሱን ንኽስደዱን እቶም ከሓድቲ ነቶም መገዲ ኣላህ ስብሓነሁ ወተዓላ ዝሓዙ፣ ነቶም ኣላህ ስብሓነሁ ወተዓላ ሓደ እዩ ዝበሉ፣ ነቶም ሙወሒዲን የውጽእዎም ነይሮም ማለት እዩ። وأوذوا في سبيلي وقاتلوا وقتلوا። ብድሕሪ ሕጂ እውን ኣብቲ ናይ ጅሃድ መዳይ ተኻፊሎም ኣብኡ እውን ተዋጊኦም እተቐትሉ ወይ ከዓ ተዋጊኦም ከይቀተሉ እውን ዝተረፉ እንተ ደኣ ኮይኖም በቲ ዝገብርዎ ዝነበሩ ተግባራት፣ በቲ ምእንቲ ኣላህ ስብሓነሁ ወተዓላ ዝቃለስዎ ዝነበሩ ኣላህ ስብሓነሁ ወተዓላ ኩሉ እቲ ዝገብርዎ ዝነበሩ ክሕልወሎም እዩ። እዚ እቲ ዝዓበየ ናይ ሕልፈት ነፍሲ ስለ ዝኾነ ኣላህ ስብሓነሁ ወተዓላ ጠቒስዎ። ቅድሚኡ እቲ ናይ ሂጅራ ዓድኻ ገዲፍካ፣ ገዛኻ ገዲፍካ፣ ስድራኻ ገዲፍካ፣ ንብረትካ ገዲፍካ ትፈልሶ ንዕኡ ምስ ጠቐሰ፣ ብድሕሪኡ ድማ እቲ ኣብ ሰውነትካ ዝወርደካ ጉድኣታት ምስ ጠቐሰ፣ እቲ ዝዓበየ ድማ ኣብ መጨረሻ ይጠቕሰሎ ማለት እዩ። ነፍስኻ ምእንቲ እዚ ዲን እዚ ከተሕልፍ እንከለኻ እቲ ዝዓበየ ደረጃ ከም ዘለዎ ኣብዚ ይጠቕሶ ማለት እዩ። ثبت في الصحيح أن رجلا قال يا رسول الله፣ ነቢና ሙሓመድ ሰለላሁ ዐለይሂ ወሰለም ይሓትት ማለት እዩ። يقول أرأيت إن قتلت في سبيل الله صابرا محتسبا مقبلا غير مدبر أيكفر الله عني خطاياي؟ فقال نعم. ثم قال كيف قلت؟ فأعاد عليه ما قال، فقال نعم إلا الدين قاله لي جبريل آنفا። ይብል ሓደ ሰብኣይ መጺኡ ነቢና መሓመድ ሰለላሁ ዐለይሂ ወሰለም ይሓቶም ማለት እዩ። ያ ረሱላላህ ብሎ፣ ኣነስ እንተ ደኣ ኣብ ኲናት ፊ ሰቢልላህ ኣብ ጅሃድ እንተ ደኣ ተኻፊለ እሞ ኸኣ ክካፈል እንከለኹ ኣብዚ ኲናት እዚ ብጽንዓት ወይ ከኣ ከምኡ እውን ብሰብሪ ወይ ከኣ ከምኡ እውን ሙሕተሲበን ማለት እቲ ዝቃለሶ ዘለኹ እቲ ዝዋግኦ ዘለኹ እቲ ኣጅሩ ሊላህ ስብሓነ ወተዓላ ንክኾነለይ ብንጹህ ቀልብን ብቅኑዕ ንያን ኣትየዮ፣ ከምኡ እውን ሙቅቢለን ገይረ ሙድብር፣ ገጸይ እውን ንጸላኢ ሂበ ዝባነይ ከይሃብኩ ከይሃደምኩ፣ እንተ ደኣ ኣብ ከምዚ ዝኣመሰለ ኲናት ተኻፊለ፣ ሀል ኣላህ ስብሓነ ወተዓላ ዘንበይ፣ እቲ ዝገበርክዎ ኩሉ ጌጋታተይ እምሕረኒ ድዩ ኣይምሕረንን፣ ይሓጽበለይ ዶ ኣይሓጽበለይን ኢሉ ይሓትት ማለት እዩ። ፈነቢ ሰለላሁ ዐለይሂ ወሰለም ነዓም ይብል፣ እወ ይብል ማለት እዩ። ኣብኣ ከሎ ግን ነቢ ሰለላሁ ዐለይሂ ወሰለም እንታይ ኢልካ እስኪ ድገመለይ ኩላ እታ ዝበልካ ይብሎ ማለት እዩ። ከይፈ ቁልት፣ እቲ ሰብኣይ እንደገና ነቢና ሙሓመድ ሰለላሁ ዐለይሂ ወሰለም እታ ዝበላ ይመልሰሉ ማለት እዩ። ፈቃል ነዓም እወ ኢለ ደይን፣ ብጀካ ልቓሕ፣ ካብ ገንዘብ፣ ካብ ሰብ እትወስዶ ገንዘብ ልቓሕ እንተዘይኮይኑ ነዚ ልቓሕ እዚ ኣላህ ስብሓነሁ ወተዓላ ኣይምሕረካን እዩ። ምኽንያቱ እዚ ጉዳይ እዚ ምስ ሰብ ተኣሳሰረ ስለ ዝኾነ፣ ናይ ካልእ መሰል ስለ ዝኾነ፣ ኢለ ደይን። ቃለሁ ሊ ጅብሪል ኣኒፋ። ጅብሪል ቅድሚ ቁሩብ ግዜ እዛ ነገር እዚኣ ነጊሩኒ ኢሉ ነቢና ሙሓመድ ሰለላሁ ዐለይሂ ወሰለም ነዚ ሰብ እዚ ይጠቕሰሉ ማለት እዩ። ስለዚ እንተ ደኣ እዚ ሰብ እዚ ኣብ ጂሃድ ዝሞተ ኮይኑ፣ ሸሂድ እንተ ደኣ ኮይኑስ፣ ኩሉ ዘንቡ ኣላህ ስብሓነሁ ወተዓላ ከም ዝሓጽበሉ፣ ብጀካ እታ ደይን፣ እታ ልቓሕ፣ ብጀካኣ እሳ ጥራይ ኣብ ዝባኑ ተርፍ ከም ምዃና እዛ ሓዲስ እዚኣ ተብርሃልና ማለት እዩ። ሊዛሊክ ኣላህ ስብሓነሁ ወተዓላ ነዞም ሰባት እዚኦም ምስ ጠቐሰ፣ ህጅራ ገይሮም ምእንቲ ኣላህ ስብሓነሁ ወተዓላ ኩሉ ሽግራት ኣጓኒፍዎም፣ ነዚ ሽግራት እዚ ብጽንዓት ገጢሞም፣ እሞ ኸኣ ነፍሶም ኣሕሊፎም ዝሃቡ፣ ኣላህ ስብሓነሁ ወተዓላ እንታይ ይብል? ለኡከፊረና ዓንሁም سيئاتهم ولأدخلنهم جنات تجري من تحتها الأنهار። ማለት ኩሉ ዘንቦም፣ ኩሉ ዝገበርዎ ጌጋታት ኣላህ ስብሓነሁ ወተዓላ ክሓጽበሎምን ካብኡ ከጽርዮምን እዩ። ኣብ ርእሲኡ ድማ ኣብቲ ጀናታት፣ ኣብቲ ገነታት እውን ኣላህ ስብሓነሁ ወተዓላ ኣብኡ ከእትዎም እዩ። እዚ ጀና እዚ ኣላህ ስብሓነሁ ወተዓላ ክገልጾ እንከሎ፣ جنات تجري من تحتها الأنهار፣ ኣብ ትሕቲ ገረባታ እዛ ጀና እዚኣ በብዓይነቱ ወሓዚታት ኣለዎ ማለት እዩ። ሓደ ወሓዚ ኮነ ወላ ክልተ ኮነ፣ እንታይ ደኣ በብዓይነቱ أنهار، أنهار الجنة፣ ገለ ብማይ ካብ من ماء غير آسن፣ መቐረቱን ሕብሩን ዘይተለወጠ ማይ፣ ንጹህ ማይ ኣሎ። ከምኡ እውን أنهار፣ ወሓዚ ናይ ጸባ፣ ከምኡ እውን ወሓዚ ናይ መዓር፣ ከምኡ እውን ወሓዚ ናይ መስተ፣ من لبن ومن عسل ومن خمر لذة للشاربين፣ ከምኡ እውን من ماء غير آسن። ስለዚ እቲ ብትሕቲ ጀና ዝውሕዝ ወሓዚ በብዓይነቱ እተፈላለየ ወሓዚ ከም ምዃኑ ኣላህ ስብሓነሁ ወተዓላ ኣብዚ ኣያ ኹን ኣብ ካልእ ኣያታት ጠቒሱልና እዩ። እሞ እቶም ነዚ ሰናይ ዝገበሩ ኣብዚ ከም ዝኣመሰለ ቦታ ክኣትዉ እዮም። ኣላህ ስብሓነሁ ወተዓላ ኣብዚ ቦታ እዚ ዓስቦም ሒዙሎም ክጸንሕ እዩ። እዚ ነገር እዚ ኸኣ፣ እዚ ናይ ጀና፣ እዚ تكفير الذنوب ካብ መን እዩ? ካብ ኣላህ ስብሓነሁ ወተዓላ። يقول ثوابا من عند الله። ኣላህ ስብሓነሁ ወተዓላ እዚ ነገር እዚ ካብኡ ከም ምዃኑ ናብኡ የጸግዖ ማለት እዩ። ምኽንያቱ ثوابا من عند الله፣ ካብ ኣላህ ስብሓነሁ ወተዓላ ክትወሃብ እንከለኻ ዓስብኻ፣ እዚ ዓስቢ እዚ ኣላህ ስብሓነሁ ወተዓላ ዓቢ ስለ ዝኾነ፣ ኣላህ ስብሓነሁ ወተዓላ ክቡር ስለ ዝኾነ፣ እቲ ዝበካ ዓስቢ እውን ዓብን ክቡርን እዩ። ሃፍታም ዝበካ ወይ ከዓ ሃፍታም ዝልግሰልካ ገንዘብን ወይ ከዓ ዝተኽበልካ ገንዘብን ድኻ ዝተኽበልካ ገንዘብን በበይኑ እዩ። ስለዚ ኣላህ ስብሓነሁ ወተዓላ ፍጹም ሃፍታም ስለ ዝኾነ፣ ፍጹም ክቡር ስለ ዝኾነ፣ ፍጹም ዓቢ ስለ ዝኾነ፣ እቲ ጽሒፍካ ዘሎ ህያብ እውን፣ እቲ ጽሒፍካ ዘሎ ዓስቢ እውን ከምቲ ናቱ ክብረትን ከምቲ ናቱ ልግስናን እዩ። ስለዚ ኣላህ ስብሓነሁ ወተዓላ ይብል፣ والله عنده حسن الثواب። እቲ ዝዓበየ፣ እቲ ዝበለጸ፣ እቲ ሰናይ ዝኾነ ዓስቢ እውን ምስ መን እዩ ዘሎ? ምስ ኣላህ ስብሓነሁ ወተዓላ። በዓል ሰናይ እንተ ደኣ ኾይንካ፣ ሰናይ ግብሪ ትገብር እንተ ደኣ ኾይንካ፣ ካብ ኣላህ ስብሓነሁ ወተዓላ ሰናይ ክመጸካ እዩ። እቲ ዝበለጸን እቲ ዝሓሸን እቲ ዝዓበየን ሰናይ ድማ ምስ መን እዩ ዘሎ? ምስ ኣላህ ስብሓነሁ ወተዓላ እዩ ዘሎ። ካብ ኣላህ ትጽበዮ ሰናይ ካብ ዝኾነ ይኹን ፍጡር፣ ካብ ዝኾነ ይኹን ካብ ማንም ክትረኽቦ ኣይትኽእልን ኢኻ። እቲ በዓል ሰናይ ኣላህ ስብሓነሁ ወተዓላ ጥራይ ስለ ዝኾነ፣ እቲ ፍጹም ለጋስ፣ እቲ ፍጹም ክቡር፣ እቲ ፍጹም ዕዙዝ፣ እቲ ፍጹም ለዋህን ኣላህ ስብሓነሁ ወተዓላ ስለ ዝኾነ፣ ኩሉ ካብቲ ናቱ ለዋህነትን ካብቲ ናቱ ልግስን ዝመጽእ እውን ክንድቲ ናቱ ልግስን ዕቤትን ሒዙ ስለ ዝኾነ፣ ከም ኣላህ ስብሓነሁ ወተዓላ ክህበካ ዝኽእል ፍጹም የለን። እዚ ናይ ሎም መዓልቲ ደርስና፣ ናይ ሎም መዓልቲ ትምህርትና በዚ ይድምደም ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يجعله في ميزان حسناتنا وحسناتكم. وصلى الله على نبينا محمد وعلى آله وصحبه وسلم أجمعين.